ክዛረብ ከሎ ኣብቲ መንፈስ ጎይታ ዘለዎ ኣብኡ ሓርነት ኣሎ ኢሉ። ሃሌሉያ። ኣሜን። ኣብኡ ምፍዋስ ኣሎ፣ ኣብኡ መፍታሕ ኣሎ፣ ኣብኡ ምጽንናዕ ኣሎ። እግዚኣብሔር ይባረክ። ሃሌሉያ። መንፈስ ቅዱስ ኣብዚ ቤት ኣሎ። ሃሌሉያ። ሃሌሉያ። መንፈስ ቅዱስ ኣብዚ ቤት ኣሎ። ሃሌሉያ። መንፈስ ቅዱስ፣ መንፈስ ቅዱስ ኣብዚ ቤት ኣሎ። ሃሌሉያ። እስኪ ከም ዝመጻኽዎ ኣነ ኣይኣቱን እየ፣ እግዚኣብሔር ኣመስጊነ እየ ክወጽእ። ሃሌሉያ። ሃሌሉያ። እቲ ዝመጻኹ እግዚኣብሔር ከመስግን እየ መጺአ ኣብዚ ቦታ። ሃሌሉያ። እግዚኣብሔር ስለ ዘሎ፣ መንፈስ ቅዱስ ኣብዚ ቤት ስለ ዘሎ። ሃሌሉያ። እስኪ ኩላትና ከም ተገበረልና ኮይንና ንእግዚኣብሔር ከነመስግኖ ኢና። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። መንፈስ ቅዱስ ተመስገን የሱስ። ሃሌሉያ። ተመስገን የሱስ። ሃሌሉያ። ኣብ ህይወተይ ጣልቃ ኣቲኻ ስለ ለውጢ ነገራት ስለ ዝቐያየርካ እግዚኣብሔር ተመስገን። ሃሌሉያ፣ ሃሌሉያ። ንኹሉ ነገር ጽቡቕ ጌርካዮ፣ እንታይ ኣሎ ጎዲሉኒ ዘሎ? እንታይ ኣሎ ጎዲሉኒ ዝብሎ? እንታይ ኣሎ የብለይን ዝብሎ? እንታይ ኣሎ የብለይን ዝብሎ? ንኹሉ ነገረይ ጽቡቕ ጌርካዮ፣ እንታይ ኣሎ ጎዲሉኒ ዝብሎ? እንታይ ኣሎ ጎዲሉኒ ዝብሎ? የብለይን፣ የብለይን ዝብሎ፣ የብለይን፣ የብለይን ዝብሎ። ሃሌሉያ። ሃሌሉያ፣ ሃሌሉያ። የሱስ ዘለዎ ኩሉ ኣለዎ። የሱስ ስለ ዝሓዘ ሰብ ኩሉ ኣለዎ። እግዚኣብሔር ይመስገን። ሃሌሉያ። ኦ ሃሌሉያ። ንኹሉ ነገረይ ጽቡቕ ጌርካዮ፣ እንታይ ኣሎ ጎዲሉኒ ዝብሎ? እንታይ ኣሎ ጎዲሉኒ ዝብሎ? የብለይን፣ የብለይን ዝብሎ፣ የብለይን፣ የብለይን ዝብሎ። ንኹሉ ነገር፣ ንኹሉ ነገረይ ጽቡቕ ጌርካዮ፣ እንታይ ኣሎ ጎዲሉኒ ዝብሎ? እንታይ ኣሎ ጎዲሉኒ ዝብሎ? የብለይን፣ የብለይን ዝብሎ፣ የብለይን፣ የብለይን ዝብሎ። ሃሌሉያ። ምድረ በዳ ናብ ገነት ለዊጥካዮ፣ ደረቕ ምድሪ ዓይኒ ማያት ኣፈልፊልካዮ። ምድረ በዳ ናብ ገነት ለዊጥካዮ፣ ደረቕ ምድሪ ዓይኒ ማያት ኣፈልፊልካዮ። ትልውጦ ንኹሉ ንስኻ፣ ንህይወተይ ትገብረሉ መቐጸልታ። ትልውጦ ንኹሉ ንስኻ፣ ንህይወተይ ትገብረሉ መቐጸልታ። ቋንቋይ ቀይርካዮ፣ ዘረባይ ቀይርካዮ፣ ምረተይ ወሲድካ ምስጋና መሊኻዮ። ኣድራሻይ ቀይርካዮ፣ ናብራይ ለዊጥካዮ፣ ውርደተይ ወሲድካ ምስጋና መሊኻዮ። ምስጋና መሊኻዮ፣ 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 ምስጋና። እልልታ እስከ፣ እልልታ መሊኻዮ፣ እልልታ መሊኻዮ፣ እልልታ መሊኻዮ፣ እልልታ መሊኻዮ፣ ምስጋና መሊኻዮ፣ ምስጋና መሊኻዮ፣ ምስጋና መሊኻዮ፣ ምስጋና መሊኻዮ። ናይ ውርደት መዓልታትና ዝቐየረ ጎይታ። ሃሌሉያ። ጸልማትና ዝገፈፈ የሱስ። ሃሌሉያ። ውርደትና ዝቐንጠጠ መንፈስ ቅዱስ። ኦ ሃሌሉያ። እንደገና ሰሊምካዮ ንእማነይ፣ ጣዕሚ ሂቡ ኣወቂብካዮ ኩሉ ነገረይ። እንደገና ሰሊምካዮ ንእማነይ፣ ጣዕሚ ሂቡ ኣወቂብካዮ ኩሉ ነገረይ። ከምታ ብዙሕ ማይ ሰተየት ኣታኽልቲ፣ ኣወቂብካዮ፣ ኣወቂብካዮ ነገራተይሲ። ከምታ ብዙሕ ማይ ሰተየት ኣታኽልቲ፣ ጸቢብካዮ፣ ኣወቂብካዮ ነገራተይሲ። ቋንቋይ ለዊጥካዮ፣ ዘረባይ ቀይርካዮ፣ ምረተይ ወሲድካ፣ ምስጋና መሊኻዮ። ኣድራሻይ ቀይርካዮ፣ ናብራይ ለዊጥካዮ፣ ውርደተይ ወሲድካ፣ ምስጋና መሊኻዮ፣ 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 ምስጋና መሊኻዮ። ሃሌሉያ። ካብ ሰማይ ወሪድካ ስለይ ተዋሪድካ፣ ኣብ መስቀል ክንዳይ ሞይትካ፣ ተንሲእኻ ህይወተይ ለዊጥካ። ኢየሱስ፣ ኧረ ካብ ሰማይ፣ ካብ ሰማይ ወሪድካ ስለይ ተዋሪድካ፣ ኣብ መስቀል ክንዳይ ሞይትካ፣ ተንሲእኻ ህይወተይ ለዊጥካ። ኢየሱስ፣ ሓለፋ ኣሎካ፣ ሓለፋ ኣሎካ፣ ሓለፋ ኢየሱስ፣ ዝያዳ ኣሎካ፣ ዝያዳ ኣሎካ፣ ዝያዳ ኢየሱስ፣ ሓለፋ ኣሎካ፣ ሓለፋ ኣሎካ፣ ሓለፋ ኣሎካ፣ ኣብ ህይወተይ ሓለፋ ኣሎካ። ሃሌሉያ። ኢየሱስ፣ ዝያዳ ኣሎካ፣ ዝያዳ ኣሎካ፣ ዝያዳ። ኧረ ካብ ሰማይ ወሪድካ፣ ካብ ሰማይ ወሪድካ፣ ስለይ ተዋሪድካ፣ ኣብ መስቀል ክንዳይ ሞይትካ፣ ተንሲእኻ ታሪኸይ ለዊጥካ። ኣሜን፣ ኣሜን፣ ኣሜን። ኢየሱስ፣ ዝያዳ ኣሎካ፣ ዝያዳ ኣሎካ፣ ዝያዳ ኢየሱስ፣ ሓለፋ ኣሎካ፣ ሓለፋ ኣሎካ፣ ሓለፋ ኢየሱስ። ኧረ ዝያዳ ኣሎካ። ዝያዳ ኣሎካ፣ ዝያዳ ኣሎካ፣ ዝያዳ ኢየሱስ። ሓለፋ ኣሎካ፣ ሓለፋ ኣሎካ፣ ሓለፋ። ስለዚ ምድረ በዳ ናብ ገነት ለዊጥካዮ፣ ደረቕ ምድሪ ዓይኒ ማያት ኣፈልፊልካዮ። ምድረ በዳ ናብ ገነት ለዊጥካዮ፣ ደረቕ ምድሪ ዓይኒ ማያት ኣፈልፊልካዮ። ትልውጦ ንኹሉ ንስኻ፣ ንህይወተይ ትገብረሉ መቐጸልታ። ትልውጦ ንኹሉ ንስኻ፣ ንህይወተይ ትገብረሉ መቐጸልታ። ቋንቋይ ለዊጥካዮ፣ ዘረባይ ቀይርካዮ፣ ምረተይ ወሲድካ ምስጋና መሊኻዮ። ኣድራሻይ ቀይርካዮ፣ ናብራይ ለዊጥካዮ፣ ውርደተይ ወሲድካ ምስጋና መሊኻዮ፣ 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 ምስጋና መሊኻዮ። ሃሌሉያ፣ ሃሌሉያ። ናይ እግዚኣብሔር ቃል ክዛረብ ከሎ ከምዚ ኢለ፣ ሃሌሉያ። ሓደ ግዜ ጎይታ የሱስ ክርስቶስ ናብ ሓደ ቤት ተዓዲሙ ኸይዱ። ሓደ ፈሪሳዊ ዓዲምዎ ኸይዱ። ድሕሪኡ ኣብኡ ኮፍ ኢሉ ከሎ ሓንቲ ሓጢኣተኛ ሰበይቲ መጺኣቶ። መጺኣ ብንብዓታ እንዳደረዘት ብጸጉራ ገይራ ኣብ ቅድሚኡ ክትወድቕ ከላ ርእይዋ። ድሕሪኡ ከምዚ ኢሉ እቲ ሰብኣይ፣ "ሰብኣይ እዚ ነቢይ ተዝኸውን ነይሩስ እዛ ሰበይቲ እዚኣስ መን ምዃናስ ምፈለጣ ነይሩ" ኢሉ። ብልቡ እዚ ክሓስብ ከሎ ግን ጎይታ የሱስ ፈሊጥዎ። ንሓደ ሰብኣይ ክልተ ሰብ መለቅሒ ነይሮሞ ኢሉ። እቲ ሓደ ሓሙሽተ፣ እቲ ሓደ 50፣ እቲ ሓደ ግና 500 ተለቂሑ ነይሩ። ክኸፍልዎ ዝኽእሉ ስለ ዘይብሎም ናጻ ሓዲግዎም ኢሉ። ካብዞም ክልተ ግን ኣየናይ እዩ ኣጸቢቑ ንዕኡ ደፍቅሮ? እቲ 50 ድዩ ዋላ እቲ 500? እቲ 500 ተሓደገሉ። ስለዚ ኣብኡ ክዛረብ ከሎ እቲ ብዙሕ ተሓድገሉ ኢሉ፣ ብዙሕ እዩ ዘፍቅር ኢሉ። እግዚኣብሔር ብዙሕ ይሓድግልና። መጽሓፍ ቅዱስ ክዛረብ ከሎ እቲ ሓጢኣቱ ዘይጽብጽበሉ ሰብ ብፁዕ ኢሉ። ሃሌሉያ። እቲ ሓጢኣቱ ዘይጽብጽበሉ፣ እግዚኣብሔር ሓጢኣትና ስለ ዘይጸብጸበ ብወዲ የሱስ ክርስቶስ ምሕረት ስለ ዝገበረልና፣ ሃሌሉያ፣ ንሕና ብፁዓት ኢና። ሃሌሉያ፣ ስሙ ይባረኽ እግዚኣብሔር። ሃሌሉያ፣ ኦ ሃሌሉያ። ከመይ ኢሉ ኮይኑለይ የሱስ ከፍቅረኒ፣ ንዓይ ድኹም ሕሱር ፈትዩ ከቕርበኒ። ዝረአ ዘይረአ ኩሉ ዝፈጠረ፣ ከመይ ኢሉ ኮይኑለይ ክብለኒ ወደይ። ከመይ ኢሉ ኮይኑለይ፣ ከመይ ኢሉ ኮይኑለይ የሱስ ከፍቅረኒ፣ ንዓይ ድኹም ሕሱር ፈትዩ ከቕርበኒ። ዝረአ ዘይረአ ኩሉ ዝፈጠረ፣ ከመይ ኢሉ ኮይኑለይ ክብለኒ ወደይ። ተዓዊተ ተመስገን፣ ተመስገን ኣምላኽ። ተዓዊተ ተመስገን፣ ተመስገን። ተሓጒሰ እስከ። ተሓጒሰ ተመስገን፣ ተመስገን ኣምላኸይ። ተሓጒሰ፣ ተመስገን፣ ተመስገን ኣምላኸይ። ከመይ ኢሉ ኾነለይ፣ ከመይ ኢሉ ኾነለይ፣ ኣብ ዙርያ እቲ ዙፋን ምስ ኩሎም ኣሕዋተይ ብሓጎስ ምዝማር። የሱስ ኣብ ዘለዎ ኣብቲ ጥዑም ዓዲ ከመይ ኢሉ ኾነለይ ክኸውን ወራሲ። ተዓዊተ፣ ተመስገን፣ ተመስገን ኣምላኽ። ተዓዊተ፣ ተመስገን፣ ተመስገን ኣምላኽ። ተሓጒሰ፣ ተመስገን፣ ተመስገን ኣምላኽ። ተሓጎሰ ሰብ። ተሓጒሰ፣ ተመስገን፣ ተመስገን። እዚ ብሓባር ካብ ሰማይ ወሪድካ ስለይ ተዋሪድካ ኣብ መስቀል ክንዳይ ሞይታ ተንሲእኻ ህይወተይ ለዊጥካ። ኢየሱስ። ሓለፋ ኣሎካ፣ ሓለፋ ኣሎካ፣ ሓለፋ ኢየሱስ። ዝያዳ ኣሎካ፣ ዝያዳ ኣሎካ፣ ዝያዳ ኢየሱስ። ሓለፋ ኣሎካ፣ ሓለፋ ኣሎካ፣ ሓለፋ ኣሎካ፣ ሓለፋ ኢየሱስ። ዝያዳ ኣሎካ፣ ዝያዳ ኣሎካ፣ ዝያዳ ኢየሱስ። እልልታ ንጎይታ ይኹን። ሃሌሉያ። ናይ እግዚኣብሔር መንፈስ ኣብዚ ቤት ኣሎ። ሃሌሉያ። ናይ እግዚኣብሔር መንፈስ ኣብዚ ቤት ኣሎ። ህልውና እግዚኣብሔር ኣብዚ ቤት ኣሎ። ሃሌሉያ። እንደገና ንእግዚኣብሔር ከነምልኾ ኢና። ሃሌሉያ። ኦ ሃሌሉያ። መንፈስ ቅዱስ። ንእግዚኣብሔር ፍቕርና ክንገልጸሉ ኢና። እሱ ስለ ዘፍቀረና፣ ሃሌሉያ፣ ኣብ መስቀል ስለ ዘፍቀረና ፈትወካ እየ ንብሎ ኢና። ሃሌሉያ። እግዚኣብሔር ብኸምኡ ስለ ዘፍቀረና፣ እግዚኣብሔር፣ ሃሌሉያ፣ እግዚኣብሔር ብኸምኡ ስለ ዘፍቀረና፣ እግዚኣብሔር፣ ኣነ ፍቕሪ እግዚኣብሔር ክእውጅ እየ ተጸዊዐ። ሃሌሉያ። እስከ ብሓንሳብ ንዘምር። ሃሌሉያ። ሃሌሉያ። ብህይወት ክነብር ህይወት ዝኾንካኒ፣ ብለውሃት ብጸጋ ዘጸናንካኒ፣ ኣነ ብፍቕርኻ ተማሪኸ ኣለኹ፣ ከምቲ ትፈትወኒ እፈትወካ ኣለኹ። ኧረ ብህይወት፣ ብህይወት ክነብር ህይወት ዝኾንካኒ፣ ብለውሃት ብጸጋ ዘጸናንካኒ፣ ኣነ ብፍቕርኻ ተማሪኸ ኣለኹ፣ ከምቲ ትፈትወኒ እፈትወካ ኣለኹ፣ ከምቲ ትፈትወኒ እፈትወካ ኣለኹ፣ እፈትወካ እየ፣ ኣውጅዎ። ሃሌሉያ። ንስኻ፣ ንስኻ ፈቃር ኣምላኽ ኢኻ። ኣሜን፣ ኣሜን። በይንኻ፣ በይንኻ ምሕረተኛ ኢኻ። ሃሌሉያ። ንስኻ፣ ንስኻ ፈቃር ኣምላኽ ኢኻ። በይንኻ፣ ኣሜን። በይንኻ ምሕረተኛ። ብህይወት እስኪ። ብህይወት ክነብር ህይወት ዝኾንካኒ፣ ብለውሃት ብጸጋ ዘጸናንዓኒ፣ ኣነ ብፍቕርኻ ተማሪኸ ኣለኹ፣ ከምቲ ትፈትወኒ እፈትወካ ኣለኹ፣ ከምቲ ትፈትወኒ እፈትወካ ኣለኹ። ስለዚ እፈትወካ እየ፣ እፈትወካ እየ። ንስኻ፣ ንስኻ ፈቃር ኣምላኽ ኢኻ። በይንኻ፣ በይንኻ ሃሌሉያ። ምሕረተኛ ኢኻ። ንስኻ፣ ንስኻ ፈቃር ኣምላኽ ኢኻ። በይንኻ፣ በይንኻ ኣሜን፣ ኣሜን። ምሕረተኛ ኢኻ። ሃሌሉያ፣ እግዚኣብሔር ስሙ ይባረክ። ሃሌሉያ። ምሕረትካን ሳህልኻን እናሰዓባኒ፣ ኣብ ቤትካ ንዘለኣለም የንብራኒ። ስለዚ ወጎይታ ኣዝየ ፈትወካ፣ ክትፍቶ ዝግብኣካ ክቡር ኣምላኽ ኢኻ። ክትፍቶ ዝግብኣካ ክቡር ኣምላኽ ኢኻ። ምሕረትካን ሳህልኻን እናሰዓባኒ፣ ኣብ ቤትካ ንዘለኣለም የንብራኒ። ስለዚ ወጎይታ ኣዝየ ፈትወካ፣ ክትፍቶ ዝግብኣካ ክቡር ኣምላኽ ኢኻ። ክትፍቶ ዝግብኣካ ክቡር ኣምላኽ። ስለዚ እፈትወካ እየ፣ እፈትወካ እየ። ንስኻ፣ ንስኻ ፈቃር ኣምላኽ ኢኻ። በይንኻ፣ በይንኻ ምሕረተኛ ኢኻ። ንስኻ፣ ንስኻ ፈቃር ኣምላኽ ኢኻ። በይንኻ፣ በይንኻ ምሕረተኛ። ሃሌሉያ። ንስኻ፣ ንስኻ ኣውጁ። ፈቃር ኣምላኽ ኢኻ። በይንኻ፣ በይንኻ ምሕረተኛ ኢኻ። ኣየራት ይስማዕ፣ ይተኣወጅ። እግዚኣብሔር በይኑ እዩ ፈቃር። ሃሌሉያ። ንሓጢኣተኛ እግዚኣብሔር እዩ ዘፍቅር። ሃሌሉያ። እረ ምስ መን እሞ ዘመሳስለካ? ንስኻስ በይንኻ ኢኻ መዘና ዘይብልካ። እቲ ናትካ ፍቕሪ ጎይታዬ ፍሉይ እዩ፣ ካብ ወርቅን ብሩርን ኣዝዩ ይበልጽ እዩ። ካብ ወርቅን ብሩርን ኣዝዩ ይበልጽ እዩ። እረ ምስ መን እሞ ዘመሳስለካ? ንስኻስ በይንኻ ኢኻ መዘና ዘይብልካ። እቲ ናትካ ፍቕሪ ጎይታዬ ፍሉይ እዩ፣ ካብ ወርቅን ብሩርን ኣዝዩ ይበልጽ። ስለዚ እፈትወካ በይንኻ፣ በይንኻ ምሕረተኛ ኢኻ። ንስኻ፣ ንስኻ ፈቃር ኣምላኽ ኢኻ። በይንኻ፣ በይንኻ ምሕረተኛ ኢኻ። ንስኻ ፈቃር ኣምላኽ ኢኻ። በይንኻ፣ በይንኻ ምሕረተኛ ኢኻ። ሃሌሉያ። ፍቕርኻ ደሪኹኒ እዝምር ኣለኹ፣ ውሉድካ ንብረትካ ስለ ዝኾንኩ ኣየቋርጾን እየ፣ ክዝምር እየ ገና ክውድሰካ እየ ብመዝሙር ምስጋና፣ ክውድሰካ እየ ብመዝሙር ምስጋና። ስለዚ ፍቕርኻ ደሪኹኒ እዝምር ኣለኹ፣ ውሉድካን ንብረትካ ስለ ዝኾንኩ ኣየቋርጾን እየ፣ ክዝምር እየ ገና ክውድሰካ እየ ብመዝሙር ምስጋና፣ ክውድሰካ እየ ብመዝሙር ምስጋና። ስለዚ እፈትወካ እየ፣ እፈትወካ እየ፣ ንስኻ፣ ንስኻ ፈቃር ኣምላኽ ኢኻ። በይንኻ፣ በይንኻ ምሕረተኛ ኢኻ። ንስኻ፣ ንስኻ ፈቃር ኣምላኽ ኢኻ። በይንኻ፣ በይንኻ ምሕረተኛ ኢኻ። ሃሌሉያ፣ ሃሌሉያ። ብህይወት ክነብር ህይወት ዝኾንካኒ፣ ብለውሃት ብጸጋ ዘጸናንካኒ፣ ኣነ ብፍቕርኻ ተማሪኸ ኣለኹ፣ ከምቲ ትፈትወኒ እፈትወካ ኣለኹ፣ ከምቲ ትፈትወኒ እፈትወካ ኣለኹ። እፈትወካ እፈትወካ፣ ንስኻ፣ ንስኻ ፈቃር ኣምላኽ ኢኻ። ሃሌሉያ። በይንኻ፣ በይንኻ ምሕረተኛ ኢኻ። ንስኻ፣ ንስኻ ፈቃር ኣምላኽ ኢኻ። በይንኻ፣ በይንኻ ምሕረተኛ ኢኻ። ሲነጋም ሲመሽ ሁለ ግዜ ማስታውሰው ከልቤ የማይጠፋ ዘላለማዊ ፍቅር ነው። ሲነጋም ሲመሽ ሁለ ግዜ ማስታውሰው ከልቤ የማይጠፋ ዘላለማዊ ፍቅር ነው። ይገርማል ያንተ ፍቅር፣ ይገርማል ያንተ ምሕረት፣ ይገርማል ያንተ ስራ፣ አኑሮኛል ካንተ ጋራ፣ አኑሮኛል ካንተ ጋራ፣ አኑሮኛል ካንተ ጋራ፣ አኑሮኛል ካንተ ጋራ። ይገርማል እስኪ። ይገርማል ያንተ ፍቅር፣ ይገርማል ያንተ ምሕረት፣ ይገርማል ያንተ ስራ፣ አኑሮኛል ካንተ ጋራ፣ አኑሮኛል ካንተ ጋራ፣ አኑሮኛል ካንተ ጋራ፣ አኑሮኛል ካንተ ጋራ። ይገርማል ያንተ ፍቅር፣ ይገርማል ያንተ ምሕረት፣ ይገርማል ያንተ ስራ፣ ኣኑሮኛል ካንተ ጋራ፣ ኣኑሮኛል ካንተ ጋራ፣ ኣኑሮኛል ካንተ ጋራ፣ ኣኑሮኛል ካንተ ጋራ። ሃሌሉያ። እስከ ናይ መወዳእታ። ሃሌሉያ። እስከ ብሓንሳብ። እረ ምስ መን እሞ ዘመሳስለካ፣ ንስኻስ በይንኻ ኢኻ መዘና ዘይብልካ። እቲ ናትካ ፍቕሪ ጎይታየ ፍሉይ እዩ፣ ካብ ወርቅን ብሩርን ኣዝዩ ይበልጽ እዩ፣ ካብ ወርቅን ብሩርን ኣዝዩ ይበልጽ እዩ። እፈትወካ እየ፣ እፈትወካ እየ፣ ንስኻ፣ ንስኻ ፈቃር ኣምላኽ ኢኻ። በይንኻ፣ በይንኻ ምሕረተኛ ኢኻ። ንስኻ፣ ንስኻ ፈቃር ኣምላኽ ኢኻ። በይንኻ፣ በይንኻ ምሕረተኛ ኢኻ። ኣይተሓዝን ደዋ ይብልን፣ ፈሲስ እንድዩ እቲ ዘይቲ ኣባይ፣ በሪድ እንድዩ እቲ ሓይሊ ኣለኒ። ለዊጥዎ የሱስ ህይወተይ፣ ገነት ቀይርዎ ምድረ በዳይ፣ ኣንጀርቢብዎ ኩለንትናይ፣ ኣንጀርቢብዎ ኩለንትናይ፣ ኣንጀርቢብዎ ኩለንትናይ፣ ኣንጀርቢብዎ ኩለንትናይ፣ ኣንጀርቢብዎ ኩለንትናይ፣ ኣንጀርቢብዎ ኩለንትናይ፣ ኣንጀርቢብዎ ኩለንትናይ። ኣይተሓዝን ደዋ ይብልን፣ ፈሲስ እንድዩ እቲ ዘይቲ ኣባይ፣ ወሪድ እንድዩ እቲ ሓይሊ። ለዊጥዎ የሱስ ህይወተይ፣ ገነት ቀይርዎ ምድረ በዳይ፣ ኣንጀርቢብዎ ኩለንትናይ፣ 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 ኣንጀርቢብዎ ኩለንትናይ። ኣይተሓዝን ደዋ ይብልን፣ ፈሲስ እንድዩ እቲ ዘይቲ ኣባይ፣ ወሪድ እንድዩ እቲ ሓይሊ ልዕለይ። ለዊጥዎ የሱስ ህይወተይ፣ ገነት ቀይርዎ ምድረ በዳይ፣ ኣንጀርቢቡ ሰብ ኣንጀርቢብዎ ኩለንትናይ፣ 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 ኣንጀርቢብዎ ኩለንትናይ። ሃሌሉያ፣ ሃሌሉያ። ስሙ ይባረኽ እግዚኣብሔር። ኣምላኽና ሰናይ ኣምላኽ እዩ። ንሱ ፈቃር ኣምላኽ እዩ። እግዚኣብሔር ንሓጢኣተኛ ዘፍቅር ኣምላኽ እዩ። ሃሌሉያ። እልልታ ንእግዚኣብሔር ይኹን። ኦ መንፈስ ቅዱስ ተመስገን እግዚኣብሔር። ሃሌሉያ። እግዚኣብሔር ተመስገን። ሃሌሉያ። ጎይታ ይባረኩም። እግዚኣብሔር ይባረኩም። ሰናይ ካባኻ ስለ ዝኾነልና እግዚኣብሔር፣ ንሓጢኣትና ስለ ዝቐንጠጥካ እግዚኣብሔር ነመስግነካ ኣለና። ሎሚ ንእግዚኣብሔር ከምዚ ኢልና ብሓባር ከነምልኸካ ካባኻ ስለ ዝኾነልና ተመስገን። ሕጂ ኸኣ እግዚኣብሔር ኣምላኽ ስለ ዝዋጻእ ሞባእን ዕሽርን ከኣ ንጽሊ ኣለና እግዚኣብሔር። ንኽብርኻ ክውዕል እግዚኣብሔር፣ ንስኻ ክትጥቀመሉ ብመንፈስካ እግዚኣብሔር፣ ነፍሲ ወከፍ እግዚኣብሔር ክትረድእ ሎሚ እግዚኣብሔር ንጽሊ ኣለና እግዚኣብሔር። ወኣምላኽ ሰማይ ንጉስ ኩላ ምድሪ፣ ተሪፉ ዘሎ ግዜና ከኣ ሕጂ ንዓኻ ንህበካ ኣለና። ናይ ቃል ግዜ እግዚኣብሔር፣ ዝጸናሓና ናይ ኣምልኾ ግዜ እውን ኩሉ እግዚኣብሔር ነመስግነካ ኣለና። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ብስም ጎይታ የሱስ፣ ኣሜን። ጥራሕ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ነገራት ክልወጥ። ጥራሕ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ኩነታት ክልወጥ። ኢየሱስ፣ ንስኻስ ናይ ዘለኣለም ህይወት ቃል ኣሎካ። ንስኻ ጸኒዑ ዝነብር ቃል ኣሎካ። ዝፍውስ ቃል ኣሎካ። ዘናግፍ ቃል ኣሎካ። ዘንብር ቃል ኣሎካ። ዝፍውስ ቃል ኣሎካ። ዘናግፍ ቃል። ሰላም ንዓኹም ይኹን። ከመይ ቀኒኹም? ደሓን ዶ ቀኒኹም? ኩሉ ሰላም፣ ክብሪ ንኣምላኽ ይኹን። መዘምራን እግዚኣብሔር ይባርኩም። ዘለኩም ጸጋ ኣዝዩ ይብዛሕ። እግዚኣብሔር ይባረኽ። ንበረኸት ትኾኑና ኣለኹም። ብኣኹም ከኣ ልብና ይሕጎስ። ጎይታ ይባርኩም ብሩኻት። ክብሪ ንኣምላኽ። እግዚኣብሔር ይመስገን። ነፍሲ ወከፍና እንቋዕ ብሰላም ብደሓን ናብ ቤት እግዚኣብሔር መጻና። ጎይታ ረዲእና። ሎሚ እውን ሃፒ ኢስተር ክንበሃል ከለናሲ፣ ቀሊል ነገር ኣይኮነን። እግዚኣብሔር ይመስገን። ስለዚ ዋላ በቲ ባህልና፣ በቲ ናይ ዓድና እኳ ተዘይኮነ፣ ኣብ ዓድና ከም ንርድኦ፣ እግዚኣብሔር ይመስገን፣ ሞትን ትንሳኤን ዝእወጀሉ ግዜ እዩ። እግዚኣብሔር ይባረኽ። ክብሪ ንኣምላኽ። ስለዚ ብጣዕሚ ደስ ዝብለኒ፣ የዘክረካ እዩ። ማለት ኩሉ ግዜ እንዲና ክንዝክሮ ዝግብኣና ሞትን ትንሳኤን የሱስ ክርስቶስ። ነገር ግን ሓደ ሓደ ግዜ ድማ ከምዚ ደው ኢልካ ጽቡቅ ጌርካ ክትሓስብ፣ ጽቡቅ ጌርካ ክትዝክር እተገብረልና ነፍሲ ወከፍና ብኣምላኽ ክንዝክርን እቲ ውዕለት ኣምላኽ ድማ ኩሉ ግዜ ኣብ ህይወትና ክንፍጽም ከም ዝግብኣና የዘክረና ማለት እዩ። ስለዚ ክርስቶስ ትንሣኤ ሙታን፣ መልሱ ባ፣ በዐቢይ ኃይል ወሥልጣን አግዓዞ ለአዳም አሰሮ ለሰይጣን ኮነ ዜንሰ ፍስሐ ወሰላም። ክብሪ ንኣምላኽ። የሱስ ጎይታ እዩ። ብፍላይ ኣሰሮ ንሰይጣን ትበሃል ብጣዕሚ እያ ተሐጉሰኒ። እግዚኣብሔር ይመስገን። ስለዚ ፍስሐ ወሰላም ከዓ ገይርልና ማለት እዩ። እግዚኣብሔር ይባረኽ። ንኣምላኽ ስብሓት ይኹኖ። እግዚኣብሔር ይመስገን። ምስጢር ኣብዚ ቦታ እዚ ምህላውና እቲ ናይ መስቀል ውዕለት እዩ። እግዚኣብሔር ይመስገን። ዘይንፋለጥ ዝነበርና ሕጂ ግን ቤተሰብ ኣምላኽ ኮይንና። ብመን እዩ እንድሕር ኢልና በቲ ኣብ መስቀል እተሰርሐ ወይ ከዓ ክርስቶስ የሱስ ዝገበረልና ዓቢ ዝኾነ ስራሕ እዩ። እግዚኣብሔር ይመስገን። ስለዚ ነፍሲ ወከፍና በዚ ነገር እዚ ባህ ይበለና። እግዚኣብሔር ይባረኽ። እግዚኣብሔር ይባርኩም። ናብ ቃል ኣምላኽ ክንሓልፍ ኢና። ሎማዓንቲ ቃል ኣምላኽ ፓስተር ከገልግለና እዩ። ቆልዑ ኣይተዳለውን ምስለኒ። መራ ድመፁ ይመስለንን ሎማዓንቲ። ቀልጢፎም መቐደሙና ነይሮም እንተዝመፁ። ክብሪ ንኣምላኽ ይኹን። እስከ ንቓል ኣምላኽ ልብና እናተዳለወ እግዚኣብሔር በዚ መዓልቲ እዚ ብቓሉ ክዛረበና ልብና ሓሳብና ጥርንፍ ኣቢልና ንጎይታ ንጸበዮ። ኣምላኽ ዝተመስገነ ይኹን። ከመይ ሓዲርኩም? ከመይ ቀኒኹም? ኣምላኽ ዝተመስገነ ይኹን። ክብሪ ንኣምላኽ። እስኪ ኩላህና ኣብ ማቴዎስ ክንግንጽል ኢና እሞ ማቴዎስ 28 ካብ 1 ጀሚረ ከንብብ እየ። ሽዑ ሓቢርና ጸሊና። ድሕሪ ሰንበት ወጋሕታ እታ ቀዳመይቲ መዓልቲ ሰሙን ማርያም በዓልቲ መግደላን እታ ካልኣይቲ ማርያምን መቓብር ክርእያ መጻ። እንሆ ዓብዪ ምንቅጥቃጥ ምድሪ ኾነ። መልኣኽ እግዚኣብሔር ካብ ሰማይ ወሪዱ ቅርብ ኢሉ ነቲ እምኒ ገልበጦ። ኣብ ልዕሊኡ ኸኣ ተቐመጠ። ትርኢቱ ከም በርቂ፣ ክዳኑ ድማ ከም ጻዕዳ ከም በረድ እዩ። እቶም ሓለውቲ ንእኡ ፈሪሖም ራዕራዕ በሉ፣ ከም ዝሞቱ እውን ኮኑ። እቲ መልኣኽ መሊሱ ነተን ኣንስቲ በለን፣ "ንስኻትክንሲ ነቲ እተሰቕለ ኢየሱስ ትደልያ ከም ዘለኹን እፈልጥ ኣለኹ እሞ ኣይትፍርሃ። ከምቲ ዝበሎ ተንሲኡ እዩ እሞ ኣብዚ የለን። ከምቲ ዝበሎ ተንሲኡ እዩ እሞ ኣብዚ የለን።" ከምቲ ዝበሎ ዝገብር ጎይታ። ነታ ጎይታ ተነቢርዋ ዝነበረ ስፍራ ንዕነ ረኣያ። ቀልጢፍክን ደኣ ኺዳ እሞ ካብ ምዉታት ከም ዝተንስአ ንደቀ መዛሙርቱ ንገርኦም። እንሆ ናብ ገሊላ ክቕድመኩም እዩ፣ ኣብኡ ክትርእይዎ ኢኹም። እንሆ ነገርኩኽን። ካብቲ መቓብር ብፍርሃት ብብዙሕ ሓጎስን ቀልጢፈን ከዳ እሞ ንደቀ መዛሙርቱ ክነግርኦም ጎየያ። ንደቀ መዛሙርቱ ክነግራ ክኸዳ ከለዋ እንሆ ኢየሱስ ተጓነፈን። "ከመይ ኢኽን ከኣ?" በለን። ንሳተን ቅርብ ኢለን እግሩ ሒዘን ሰገዳሉ። ሽዑ ኢየሱስ "ኣይትፍርሃ፣ ኪዳ እሞ ንኣሕዋተይ ናብ ገሊላ ክኸዱ ንገርኦም፣ ኣብኡ እውን ክርእዩኒ እዮም" በለን። እግዚኣብሔር ይመስገን። እስኪ ንጸሊ። ፍሉይ ናይ ትንሳኤ መንፈስ ሎሚ ክራኸበና። እዛ መዓልቲ እዚኣ ፍልይቲ እያ። ጎይታና ኢየሱስ ክርስቶስ ንሞት ስዒሩ ዝተንስኣላ፣ ታሪኽ ዝተቐየረላ፣ ኣብ ገጽ ምድሪ መቐይሮ ዝኾነላ፣ ስልጣን እግዚኣብሔር ዝተገልጸላ፣ ሓልዮቱ ንደቂ ኣዳም ዝተገልጸላ፣ ብዙሕ ምንቕናቕ ዝኾነላ፣ ሓድሽ ተርእዮ ዝተጋህደላ። ሃሌሉያ። እስኪ በዚ መዓልቲ እዚ መንፈስ ቅዱስ ብዛዕባ ትንሳኤ ክዛረበና እስኪ። ትንሳኤ እንታይ እዩ ንዓይ? ከምቲ ካልእ በዓላት ሰለብሬት ጌርካ ትሓልፎ፣ ከም ምዝካር በእምሮኻ ጥራይ ዘኪርካ ትሓልፎ ትንሳኤ እንታይ እዩ? ከም ኣማኒ ትንሳኤ ንዓይ እንታይ እዩ ኢልና ክንሓስብ ቅኑዕ እዩ። ሃሌሉያ። ቅዱስን ዘለዓለማውን ዝኾንካ እግዚኣብሔር ኣምላኽና፣ ኣብ ጎይታ ብኢየሱስ ስም ነመስግነካ ኣለና። ኣብዛ ኣብ ዕድሜና ዝመላእካያ መዓልቲ ኸዓ እግዚኣብሔር ኣምላኽ ንዓኻ ኸነምልኸካ፣ ከምዚ ኢልና ኸዓ ክንእከብ ካባኻ ዕድል ስለ ዝኾነልና እግዚኣብሔር፣ ከምዚ ነጽልለሉ ቤት ስለ ዝሃብካና፣ ቅዱስ እግዚኣብሔር ዘገልግሉና ቅዱሳን ንስኻ ስለ ዝመደብካልና፣ ስለ ዝሰርዓካልና፣ ንህዝብኻ ኸዓ ብኹሉ ንስኻ ትኣሊ፣ ትጓሲ፣ ትናቢ ስለ ዘለኻ፣ ክብርን ዕቤትን ንዓኻ ይኹን ንብል ኣለና። እግዚኣብሔር ኣምላኽ፣ እዛ ንግሆ እዚኣ ኸዓ እንሆ ብቓልካ ክትዛረበና፣ ገዛእ ርእሰይን ጉባኤኻን ንኣኻ ኣሕሊፈ እህብ ኣለኹ። መንፈስ ቅዱስ ክቆጻጸሮ፣ መንፈስ ቅዱስ ብነጻነት ከም ዝደለዮ ንክርስቶስ የሱስ ኣብ መንጎና ክገልጾ፣ ንክርስቶስ የሱስ ከኽብሮ፣ ንቓልካ ክትርጉመልና፣ ሙሉእ ምልክን ስልጣንን ንኣኻ ኣሕሊፍና ንህብ ኣለና። ብዘይ ምኽልካል ንስኻ ዕየ። ናትካ ነገር ከይገሃድ፣ ከም ዝግባእ ኣብ ልቢ ቅዱሳንካ ከይበጽሕ ዝጻባእ ናይ ኣጋንንቲ ሰራርሓ ኩሉ ንቃወም ኣለና። ብጎይታ ብኢየሱስ ስም ዝተኣሰረ ይኹን። ብጎይታ ብኢየሱስ ስም ዝተኣሰረ ይኹን። እግዚኣብሔር ሓራ ምእንቲ ክንከውን ብክርስቶስ ሓርነት ኣውፂእካና ኢኻ እሞ፣ ሓርነትና ብዘይ ምግዳብ ኤክሰርሳይዝ ክንገብር ነፍሲ ወከፍና ደግፈና። ክብርኻ ኣብ መንጎና ብዘይ ምኽልካል ይገለጽ፣ በተፍቅሮ ወድኻ ብኢየሱስ ስም፣ ኣሜን። እግዚኣብሔር ዝተመስገነ ይኹን። ኣብዚ ከንብቦ ዝጸናሕኩ ክፍሊ፣ ድሕሪ ሰንበት ወጋሕታ ይብል ኣሎ። ነቲ ዝሞተ ጎይትአን፣ ነቲ ዝሞተ ጎይታ ክርእያ ዝግባእ ነገር ክገብራ ኣንስቲ ኣንጊሄን ከም ዝተንስኣ፣ ንዝሞተ ክደልያ ማለት እዩ። ንዝሞተ ክደልያ ኸይደን ግን ክርስቶስ ህያው ኮይኑ እዩ ዝብል ብስራት፣ እሞ ኸዓ ብሰብ ዘይኮነ ብመላእኽቲ ተነጊርወን። ስለዚ ናይ ትንሳኤ ኣበሰርቲ ቀዳሞት መን እየን እንተልና ደቂ ኣንስትዮ እየን። ደቂ ተባዕትዮ ፈሪሖም ኣብ ዝተዓጽውሉ፣ "ኪዳ ንገርኦም፣ ተንሲኤ ኢሉ ጎይታ፣ ተንሲኡ እዩ ጎይታ" ኢሉ ኸዓ እቲ መልኣኽ ነጊርወን። ክወቕሶም ኣይንርእን። ብዝኾነ ግን እቲ ናይ ትንሳኤ ብስራት ግን ብአን ክብሰር ከሎ፣ ስለዚ ክሳዕ ክንደይ ኣብ ማሕበር ኣምላኽ ደቂ ኣንስትዮ ኣገደስቲ ምዃነን ንርኢ። እግዚኣብሔር ዝተመስገነ ይኹን። ክርስትና ፍሉይ ካብ ዝገብሮ ነገር ሓደ እንታይ እዩ እንተልና፣ እምነት ክርስትና ኣብ ዝተንስአ ጎይታ ምስራት እዩ። ሞይቱ ኣብ ዝተንስአ ጎይታ። ኢየሱስ ክርስቶስ ቅድሚ ምሟቱን ምትንስኡን ዝሞቱን ዝተንስኡን ነይሮም እዮም። ጎይታና ኢየሱስ ክርስቶስ ሞይቱ ምስ ተንስአ እውን ሞይቶም ዝተንስኡ ሰባት ነይሮም እዮም። ናይ ጎይታና ኢየሱስ ክርስቶስ ፍሉይ ዝገብሮ ግን እንታይ እዩ እንተልና፣ ተንሲኡ ንዘለኣለም ዝነብር ጎይታ ስለ ዝኾነ፣ ህያው ኮይኑ ንዘለኣለም ዝነብር ስለ ዝኾነ። ስለዚ ክርስትና ካብ ካልኦት እምነታት ፍልይ ዘብሎ፣ ካልኦት መራሕቲ ሞይቶም ክኾኑ ክእሉ እዮም። ካልኦት ሰረትቲ እምነት ሞይቶም ክኾኑ ክእሉ እዮም። ዋላ ምእንቲ ምእመኖም ዝሓለፉ እውን ኣይሰኣኑን እዮም። ግን ሞይቶም ተሪፎም መቓብሮም ከዓ ኣሎ ምድሪ ክሳብ ሕጂ። ጎይታና ኢየሱስ ክርስቶስ ግን ተሲኡ ኣብ የማን ኣቦ ኣሎ። ኣምላኽ ዝተመስገነ ይኹን ንሓዋሩ ማለት እዩ። ወንጌላት ኩሎም እንተርኢና፣ ጎይታ ከም ዝተንስአ፣ መቓብሩ ኸዓ ጥራዩ ከም ዝኾነ ኣርባዕቲኦም ወንጌላት ይዛረቡ። እዚ ቀሊል ነገር ኣይኮነን። ኩሎም ዝብልዎ ኸዓ ዝሰማማዕ እዩ ማለት እዩ። ብፍላይ ኣብታ ጎይታና ኢየሱስ ክርስቶስ መይቱ ከም ዝተንስአ፣ እንደገና መቓብሩ ኸዓ ባዶ ምዃኑ። ነቶም ዘይኣምኑ ግን ኣብ ጭብጢ ዝእመኑ፣ ብፍላይ ኣብዚ ዘመንና ዘለዉ ተመራመርቲ፣ እዚ ናይ ወንጌላት ከምኡ ሰፊሩ ምህላዉ ወይ እውን ተጻሒፉ ምህላዉ ዘመኽንይሉ፣ ኢየሱስ ክርስቶስ ሲ ከም ዘይተንስአስ ከመኻንይዎ ዝኽእሉ ነገር የለን። እኹል ታሪኻዊ መርትዖ ኣለዎ። ንሕና ከም ኣመንቲ ዝምስክረልና ነገር፣ እቲ ናይ ህይወት ፍረ፣ እቲ ናይ ህይወት ለውጢ እኳ ኣብ ቦትኡ እንተሃለዎ፣ ነቲ ዘይኣምን ግን ንኽኣምን እዚ ናይ ወንጌላት ጽሑፍ እኹል መርትዖ እዩ፣ እኹል ጭብጢ እዩ። ኣምላኽ ዝተመስገነ ይኹን። ካልእ፣ እዞም ወንጌላት ነናቶም ፍሉይነት፣ ጎይታና ኢየሱስ ክርስቶስ ምትንስኡ ክገልጹ፣ ማቴዎስ ሕጂ ክዛረብ ከሎ እንታይ እዩ? ኢየሱስ ክርስቶስ ኣብ ሰማይን ኣብ ምድርን ኩሉ ስልጣን ናቱ እዩ። ስለዚ እዚ ኣውጁ ዝብል ነገር፣ ብስም ኣቦን ወድን መንፈስ ቅዱስ እናጥመቕኩም ዝብል ነገር ከስፍር ከሎ፣ ሉቃስ ከኣ እንታይ ጠቒሱ ኣሎ? ፍልይ ዝበለ ናይቶም ሰብ ኤማሆስ ተስፋ ቀቢጾም ንዓዶም ገጾም እናኸዱ ከለዉ፣ ጎይታ የሱስ ኣብ መንጎ ተረኺቡ ከኣ ከመይ ከም ናብ ልቦም ከም ዝመለሶም፣ እቲ ዝወደቐ ተስፍኦም፣ እቲ ዝወረደ ተስፍኦም ከልዕል ከሎ ንርኢ። እንደገና ሉቃስ ኣብ ግብረ ሃዋርያት ምዕራፍ 1 ከኣ ብዛዕባ ተስፋ መንፈስ ቅዱስን ብዛዕባ ሕድሪ ወንጌልን ከኣ እቲ ዝተንስአ ጎይታ ከም ዝሃቦም ከኣ ክዛረብ ከሎ ንርኢ። ብፍሉይነት ማለት እዩ። ኣብ ዮሃንስ መጺእካ ከኣ፣ ዮሃንስ ከኣ ጎይታና ኢየሱስ ክርስቶስ ሞይቱ ተንሲኡ ምስ በለ፣ ድሕሪኡ ከኣ ንማርያም መግደላዊት ከም ዝተገልጸላ፣ እንደገና ከኣ ንቶማስ ከም ዝተገልጸሉ ከኣ ብፍሉይነት ከኣ መዝጊቡ ንርኢ። እዚ ኩሉ እንታይ እዩ? ንሕና ከም ህዝቢ ኣምላኽ ወይ ከም ኣመንቲ ኣብ ትንሳኤ ጥርጥር ስለ ዘለና ኣይኮነን። ግን ነቲ ዘይኣምን ክሳዕ ክንደይ ሃብታም ምዃኑ እቲ ወንጌላት ክንርኢ ንኽእል። ጎይታና ኢየሱስ ምልስ ኢልና ክንርኢ ከለና፣ ምልስ ኢልና እቲ ማጻጽኡ ክንርኢ ከለና፣ ጎይታና ኢየሱስ ክርስቶስ ክውለድ ከሎ መላእኽቲ ተገሊጾም ነቶም ጓሶት እንታይ እዮም ኢሎሞም? ኣብ ምዕራፍ 2 ካብ 10 ክሳብ 11 ሉቃስ እንተርኢና፣ ንኹሉ ሰብ ዝኸውን ሓጎስ ወይ እውን ንኹሉ ህዝቢ ዝኸውን ሓጎስ ዝብል ቃል ንሳ እያ ተድልየኒ። ግን እታ ምዕራፍ 2 ካብ 10 ክሳብ 11 ዘላ ከንብበልኩም እሞ፣ እቲ መልኣኽ ድማ፣ "እንሆ ሎሚ መድሓኒ ኣብ ዓዲ ዳዊት ተወሊዱልኩም ስለ ዘሎ፣ ንሱ ኸኣ ክርስቶስ ጎይታ እዩ። ንኹሉ ህዝቢ ዝኸውን ዓብዪ ሓጎስ እበስረኩም ኣለኹ እሞ ኣይትፍርሑ።" ንኹሉ ህዝቢ ዝኸውን ሓጎስ እበስረኩም ኣለኹ። ጓሶት ካብቲ ነገር ወጻኢ ኣይኮኑን፣ ኣመናዝር ካብቲ ነገር ወጻኢ ኣይኮናን፣ ፖለቲከኛት ካብቲ ነገር ወጻኢ ኣይኮኑን። ጎይታ ኢየሱስ ከም መድሓኒ ካብ ህፃንነቱ ጎይታ ኢልዎ ኣሎ። ኣምላኽ ይመስገን። እሞ ስለዚ ሲ ንምንታይ እዩ መጺኡ? ንኹሉ ህዝቢ ዝብል ነገር ንኹሉ ሰብ ከም ዝሓቁፍ፣ ማንም ኤክስክሉድድ ኣይኮነን ካብዚ ነገር እዚ። ነዚ ዝጻረር እምነት ወይ ኣረዳድኣ ስለ ዘሎ እየ ከምኡ ዝብል ዘለኹ። ኣብ ወንጌል ዮሃንስ ምዕራፍ 1 ፍቕዲ 19 እውን፣ ዮሃንስ መጥምቕ ክዛረብ ከሎ 1:29፣ "እንሆ ንኹሉ ሓጢኣት ዓለም ዘርሕቕ ገንሸል ኣምላኽ።" ንኹሉ ሓጢኣት፣ ንኹሉ፣ ብጣዕሚ ደስ ዘብል እዩ። ንኹሉ ሓጢኣት ዓለም ዘርሕቕ ገንሸል ኣምላኽ። ህድእ ኢልካ ክትሓስቦ ከለኻ ሲ፣ ሕሰቡ እሞ፣ ክንደይ ቢልየን ህዝቢ ኣሎ ካብቲ ጎይታና ኢየሱስ ክርስቶስ ዝሞተሉ፣ ዋጋ ዝኸፈለሉ 2000 ዓመታት። እዚ ሕጂ ዘሎኸ ናይ ብዘላ ዓለም ሓጢኣት ከርሕቕ ዝኽእል እንታይ ዝበለ ስልጣን፣ እንታይ ዝበለ ምስጢር እዩ። ኣብ ኣእምሮኻ ከተቋጽሮ ዋላ እውን እሲ ከምዚ ኣመኽኒኻስ ከምዚ ክኸውን ይኽእል እዩ ትብሎ ኣይኮነን። ክትኣምኖ ጥራይ ኢኻ ትኽእል። ናይ ሽዑ ዝነበሩ ካብ ሽዑ ጀሚሮም ክሳብ ሕጂ፣ ናይ ሕጂ ዘለና፣ ናይ ዝመጽእ ወለዶ ከንጽህ ዝኽእል ደም ገንሸል ኣምላኽ፣ እቲ ካብ ኣምላኽ ዝመጸ ገንሸል፣ ሓጢኣት ኩሉ ዓለም፣ ንኹሉ ሓጢኣት ዓለም፣ እወ፣ ንኹሉ ሓጢኣት ዓለም። ዘገርም እዩ። ጎይታና ኢየሱስ ክርስቶስ ብዛዕባ ርእሱ ክዛረብ ከሎ ኸዓ እንታይ ኢሉ? ብዮሃንስ 3:16፣ ኣምላኽ በቲ ሓደ ወዱ ዝኣመነ ዘበለ ኩሉ ህይወት ዘለኣለም ክረክብ እምበር ከይጠፍእሲ ወዱ ንበጃ ክሳዕ ዝህብ ንዓለም ክሳዕ ክንድዚ ኣፍቀራ። ንዓለም፣ ንዓለም፣ ንዓለም ዝብል ነገር ኣለዎ እቲ ሓሳብ። እንታይ እየ እዚ ዘልዕሎ ዘለኹ? ሞት ጎይታና ኢየሱስ ንብዘላ ዓለም፣ ንብዘሎ ወለዶ፣ ንብዘሎ ፍጥረት እኹል እዩ። ሓጢኣት ሰብ ገይሩ ወይ ሰብ ፈጺሙ ናብ ጎይታ ክመጽእ ከሎ ኸዓ ዝኾነ ሓጢኣት ይኹን ከንጽህ ይከኣሎ እዩ፣ ስልጣን ኣለዎ። እዚ ደም እዚ፣ እዚ መተዓረቒ ገንሸል እዚ ሕጂ እውን ህያው እዩ። ኣምላኽ ዝተመስገነ ይኹን። ስለዚ ካብዚ ናይ ጎይታና ኢየሱስ ክርስቶስ ናይ ምድሓን ዕላማ ክድሕን እባ ክግለል ዝኽእል ሰብ የለን። እግዚኣብሔር ኩሉ ሰብ ክድሕን ዝደሊ ኣምላኽ እዩ። ኣየ ኩሉ ሰብ ከምዚ እንተዝርዳእ፣ ኩሉ ሰብ፣ ኩሉ ኣብ ዓለም ዘሎሲ ከምዚ እንተዝርዳእ፣ ንእግዚኣብሔር ዘይስእሉ እዮም ዝህብዎ፣ ዘይሽሙ እዮም ዝህብዎ። ከም እግዚኣብሔር ገይሩ ንሰብ ዘፍቅር፣ ምእንቲ ሰብ ከኣ ዋጋ ዝኸፍል ግን የለን። ሕራይ፣ እስኪ ሎሚ ትንሳኤ እንድዩ? ንትንሳኤ ስዒቡ ዝኾነ ነገር እንታይ እዩ? ወይ ቅድሚ ትንሳኤ ምዝራብና፣ ጎይታና ኢየሱስ ክርስቶስ እቲ ሞቱ፣ እቲ ስቅያቱ ክሳዕ ክንደይ ናይ ብዘሎ ዓለም ሓጢኣት ክሽከምሲ ቀሊል ነገር ኣይኮነን። እግዚኣብሔር ገጹ ከኽብደልካ፣ ኣምላኸይ፣ ኣምላኸይ፣ ንምንታይ ሓደግካኒ? ካብቲ መስቀል ንላዕሊ፣ ካብቲ መሳምር ንላዕሊ፣ ካብቲ ናይ ደቀ መዛሙርቱ ንኡ ሓዲጎሞ ምህዳሞም ንላዕሊ፣ ካብቲ ናይ ሰባት ዘቃልልዎን ዝሽንክርዎን ዝነበሩ ንላዕሊ ዝኸበዶ እንታይ እዩ ነይሩ እንተልና፣ ኣምላኸይ፣ ኣምላኸይ፣ ንምንታይ ሓደግካኒ? እግዚኣብሔር ንዓና ከቕርብ፣ ንዓና ከድሕን፣ ንዓና ክብጆ ንወዱ ክሓድጎ ነይርዎ። ቴምፖራሪ ዝኾነ ወይ እውን ግዝያዊ ዝኾነ ምሕዳግ። ኣብቲ ናይ ስላሴ ነገር እዚ ከምዚ ክፍተት ክሳዕ ዝፍጠር ማለት እዩ። ክፍተት ክሳዕ ዝፍጠር ከቢድ እንድዩ፣ ክትገልጾ እውን ኣይርድኣካን፣ ልዕሊ እምሮ እንድዩ። ብዝኾነ ግን ጎይታና ኢየሱስ ክርስቶስ ሓደግካኒ ክብል ከሎ፣ እግዚኣብሔር ንደቂ ሰባት ዘለዎ ፍቕሪ ክገልጽ፣ ቁጥዓ ናይ ሓጢኣት ዝነበሮ ጽልኣት፣ ብሓጢኣት ተጎልቢቡ ስለ ዝነበረ ጎይታና ኢየሱስ ክርስቶስ ዘይባህርዩ እግዚኣብሔር ገጹ ከኽብደሉ፣ ገጹ ክኽውለሉ ከሎ፣ ንጎይታና ኢየሱስ ክርስቶስ ከኣ እቲ ዝኸበደ ንሱ እዩ ነይሩ። ካብ ህላውነት እግዚኣብሔር ምፍላይ እቲ ዝኸበደ ነገር እዩ። ኣማኒ እውን ክፈርሖ ዘለዎ ነዚ እዩ። ካብ ህላውነት እግዚኣብሔር፣ ህላውነት መንፈስ ቅዱስ ካብ ህይወትካ ክለዓል ከሎ እቲ ዝኸበደ ነገር እዩ። እቲ ክትፈርሖ ዝግባእ ነገር እዩ። እቲ ከተእውየሉ ዝግባእ ነገር እዩ። እግዚኣብሔር ምስትውዓል ይሃብ። ሰብ ክለምዶ ክእል እዩ፣ ሰብ ክለምዶ ክእል እዩ። ግን እቲ ፍቕሪ ኣምላኽ ዝጠዓመ፣ እቲ ህላውነት መንፈስ ቅዱስ ዝጠዓመ፣ እቲ ሰላም ኣምላኽ ዘስተማቐረ ሰብ፣ እቲ ነገር እቲ ክውሰዶ ከሎ፣ at any cost ገጹ ናብ እግዚኣብሔር መሊሱ ኡይ ክብል ኣለዎ። ጎይታ ኢየሱስ፣ "ኣምላኸይ፣ ኣምላኸይ፣ ንምንታይ ሓደግካኒ?" ከም ኣምላኽ መጠን እኳ ኩሉ ዝፈልጥ እንተኾነ፣ ኣብታ እዋን እቲኣ ግን በቲ ለቢስዎ ከም ሰብ ኮይንዎ ዝስቀዮ ዝነበረ ስቅያት እግዚኣብሔር ክፍለዮ ከሎ ከቢድ እዩ። ከቢድ እዩ ነይሩ። ስለዚ እዚ ክብደት እዚ፣ እቲ ንዓና እተኸፍለ ዋጋ ክርድኣና፣ ንዓና ናብ ኣምላኽ ንምቕራብ፣ ንዓና ናብ ኣምላኽ ንምትዕራቕሲ ንሱ ክፍለ ነይርዎ። ንሱ ከም ሓጢኣተኛ፣ ንሱ ክፍረዶ ነይርዎ፣ ንሱ ናብ ሲኦል ክወረድ ነይርዎ። ንዕኡ ስዒቡ ዝኾነ እንታይ እዩ? ሞይቱ ይተረፈን። ጎይታና ኢየሱስ ክርስቶስ ሞይቱ ኣይተረፈን። ንዕኡ ስዒቡ ዝኾነ እንታይ እዩ? ኣብ ሰማይ ኮነ ኣብ ምድሪ ዓብ መቐይሮ እዩ ኮይኑ። ክብሪ ንኣምላኽ ይኹን። ጎይታና ኢየሱስ ክርስቶስ በቲ ዝኸፈሎ ዋጋ ኣብ ሰማይ ዝኾነ ነገር ኣሎ፣ ኣብ ምድሪ ከዓ ዝኾነ ነገር ኣሎ። ስለዚ ጎይታና ኢየሱስ ክርስቶስ ንሰለስተ ነገር ንሰባት ንዘመናት ጸቒጦሞም ዝነበሩ፣ ሞትን ሰይጣንን ሓጢኣትን ንደቂ ሰባት ባሮት ገይሮሞም ዝነበሩ ሰባት ከዓ ብናቶም ሓይሊ ካብዚ ባርነት እዚ ብምንም መገዲ ክወፁ ኣብ ዘይክእልሉ፣ ምስ እግዚኣብሔር ክራኸቡ ኮነ ንእግዚኣብሔር ክቐርብዎ ኣብ ዘይክእልሉ ኩነታት ጎይታና ኢየሱስ ክርስቶስ ነዚ ነገር እዚ ክስዕሮ ከሎ ንርኢ። እሞ ገለ ጥቕስታት ክንርኢ ኢና። ኣብ ቆሎሴ፣ ቅድሚ ናብ ቆሎሴ ምኻደይ እስኪ ዕብራውያን 2 ነውፅእ እሞ፣ ዕብራውያን 2 ዕብራውያን 2 ካብ 14 ክሳብ 16። እምበኣርሲ ብሓቂ ንዘርኢ እብርሃም ኣልዓሎ እምበር ንመላእኽትስ ኣየልዓሎምን። እሞ እቶም ውሉድ ብደምን ስጋን ካብ ዝሓብሩስ ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር፣ ንሱ እውን ዲያብሎስ እዩ። ነቶም ብፍርሃት ሞት ብዘሎ ዘመኖም ብባርነት ተታሒዞም ዝነበሩ ኩላቶም ሓራ ምእንቲ ከውፅኦም ኢሉ ንሱ እውን ብኡ ሓበሮም። ብሞቱስ ነቲ ሓይሊ ሞት ኣብ ኢዱ ዝሓዘ። ሓይሊ ሞት ኣብ መን ተታሒዙ ነይሩ? ኣብ ዲያብሎስ። ስለዚ ነቲ ሓይሊ ሞት ኣብ ኢዱ ዝሓዘስ ብሞቱ ገይሩ ስዒርዎ። ሜትካ ምስዓር። ጎይታ ኢየሱስ ሞይቱ ስዕር ሃልዩ ይኮነን፣ ሃልዩ እሞ ካልእ ነገር። ብሞቱ እኳ ምስ ኣምላኽ ካብ ተዓረቕናስ ብህይወቱ ኸ ደኣ እሞ ክንደየናይ ይብል ኣብ ሮሜ ምዕራፍ 5 ፍቕዲ 10 ከባቢ። ኣምላኽ ዝተመስገነ ይኹን። ሞይቱ ስዒርዎ ንዲያብሎስ። ስለዚ፣ ኣብ ቆሎሴ ኸዓ ክንምለስ ኢና። ኣብ ቆሎሴ ምዕራፍ 2:15 ከም ዝብል ቃል ኣሎ። ነቶም ሕልቅነታትን ስልጣናትን ኣፅዋሮም ገፊፉ ብኡ እናፈከረሎም ከዓ ብግልፂ ኣስተሓፈሮም። እግዚኣብሔር ይመስገን። ጎይታና ኢየሱስ ክርስቶስ እሱ እኮ ፈጣሪ እዩ፣ እሱ እኮ ኣምላኽ እዩ። እሱ እኮ መን እዩ እሞ ኣብ ቅድሚኡ ደው ዝብል? ግን ስጋ ለቢሱ ንኣና ወኪሉ ግን ኣብዚ ኣፅዋሮም ክገፎም ከሎ ክብሪ ንስሙ ይኹን። ንዲያብሎስ ክስዕሮ ከሎ ክብሪ ንስሙ ይኹን። ስለዚ፣ ብዘሎ ዘመኖም ብፍርሓት ተኣሲሮም ዝነበሩ ንኦም ሓራ ከውፅእ። ስለዚ ቀደም ብፍርሓት፣ ናይ ፍርሓት ባሮት፣ ናይ ሰይጣን ባሮት፣ ናይ ሞት ባሮት ተሳዒርና ንነብር ነርና። ጎይታና ኢየሱስ ክርስቶስ ግን ንዘርኢ ኣዳም ወይ ንዘርኢ እብርሃም ስለ ዝፈተዎ፣ ስለ ዘፍቀሮ፣ ነዚ ነገር እዚ ኣፕሳይድ ዳውን ክቕይሮ ከሎ፣ እቲ ተሳዒሩ ዝነበረስ ክስዕር፣ እቲ ኣብ ፍርሒ ዝነበረስ ከፍርሕ፣ ሰይጣን ንዑ ርእይዎስ ክፈርሕ። ጎይታና ቀይርዎ። ሎሚ ዶ ንሰይጣን ንፈርሕ ኣለና? ሎሚ ዶ ነጋንንቲ ንፈርሕ ኣለና? እዚ ነቲ ጎይታ ዝገበሮ ብሞቱን ብትንሳኤኡን ዝሰዓሮ ዘይምእማን እዩ። ስለዚ ዘፍርሓካን ዘሰንብደካን እግዚኣብሔር ኣምላኽካ ጥራይ ይኹን እዩ ዝብል። ክብሪ ንስሙ ይኹን። ስለዚ ጎይታና ኢየሱስ ክርስቶስ ቀዳማይ ብትንሳኤኡ ብሞቱ ንመን ስዒሩ እንተልና? ንሰይጣን። ንብዘሎ ሕልቅነታት ከዓ ኣፅዋሮም ገፊፉ ምሩኻት ገይርዎም ማለት እዩ። ምሩኻት ኣፅዋሮም ዝተገፉ፣ እቲ ዘጥቅዕሉ ኣፅዋር ገፊፍዎም እዩ። ምስቲ ቃል ምስምማዕ እዩ። ሰይጣን ስዑር እዩ። ክብሪ ንኣምላኽ ይኹን። መን ይስዒርዎ? ጎይታና ኢየሱስ ክርስቶስ ኣብ ክንዳና ኮይኑ። ንሱ ፈጣሪ፣ ብቐደም እውን ሰዓሪ፣ ግን ኣብ ክንዳና ኮይኑ ግን ንሰይጣንን ንሕልቅነታትን ንስልጣናትን ኣዋሪድዎም፣ ኣስተሓፊርዎም እዩ። ኣስተሓፊርዎም፣ ርእስኖም ኣድኒኖም ክሳብ ዝኸዱ ማለት እዩ። የለውን ማለት ኣይኮነን፣ ኣለዉ። ሓሶት ኣለዎም፣ ምትላል ኣለዎም። ብዝኾነ ግን እቲ ቀንዲ ሓይሎም ግን ከም ዝተሰብረ። ካልእ ኣብ ግብረ ሃዋርያት 2:24 ተሪእና፣ ግብረ ሃዋርያት 2 2:24 ከምዚ ይብል፣ ሞት ሒዙ ከጽንዖ ስለ ዘይከኣለ ኸዓ ኣምላኽ ካብ ማእሰረ ሞት ፈቲሑ ኣተንስኦ። እግዚኣብሔር ይመስገን። ሞት ኣጽኒዑ ክሕዞ ኣይከኣለን። እዚ እቲ ዝዓበየ ሓይሊ ኣምላኽ ዝተገልጸሉ ምስጢር እዩ። ዝዓበየ በቃ ሞት እዚ ንብዙሕ ወለዶታት ነሽሓት ዓመታት ዓብሊሉ ዓጥዒቱ ገዚኡ ንደቂ ኣዳም ብሞት ኣሕልፎም ነይሩ። ነገስታት ሞቱ፣ ጀነራላት ሞቱ፣ ፈላጣት ፈላስፋታት ሞቱ፣ ህዝቢ እናደለዮም እናፍቀሮም ዓበይቲ ሰባት ይሞቱ። ሞት ኣብ ልዕሊ ኩሉ ሰልጢኑ ነይሩ። ኣብ ኢየሱስ ግን ኣይሰልጠነን። ንኢየሱስ ግን ዓጥዒቱ ክሕዞ ኣይከኣለን። ሓይሊ ሞት ስዒሩ በሎኽ። እግዚኣብሔር ዝተመስገነ ይኹን። ከምኡ ይብለና ኣሎ። ሞት ሒዙ ከጽንዖ ስለ ዘይከኣለ፣ ተመኩሮ ኣለዎ ሞት። ንብዙሓት ኣጽኒዑ ናይ ምሓዝ፣ ንብዙሓት ጸቒጡ ናይ ምሓዝ፣ ስዒሩ ናይ ምሓዝ ኣለዎ። ኣብ ጎይታ ምስ በጽሐ ግን እቲ ባህርያዊ ተፈጥራዊ ነገር ክጋላበጥ ከሎ ንርኢ። ጎይታ ኢየሱስ ስዒሩ። ኣብ ቀዳማይ ቆሮንቶስ 15 ብጣዕሚ ገርመኒ። ቀዳማይ ቆሮንቶስ 15 ሲ ብዘላስ ብዛዕባ ትንሳኤ ሃዋርያ ጳውሎስ ክሳዕ ክንደይ ኣገዳሲ ምዃኑ ኣብ ቆሮንቶስ ዝነበሩ ሕቶታት ነይርዎም። ስለዚ ሕቶታቶም ንምምላስ ንዝቐጽል ወለዶ መሰረት እምነት ዝኸውን ብዛዕባ ትንሳኤ ተገሊጹ ንረክብ። እሞ ኣብዚ ከዓ ይዛረብ ማለት እዩ። ካብ 55 ክሳብ 57 ከምዚ ይብል፣ ወሞት ኣበይ ኣሎ ብልሕኻ? ኣታ ሲኦልከ ኣበይ ኣሎ ዓወትካ? ብልሒ ሞት ሓጢኣት እዩ፣ ሓይሊ ሓጢኣት እውን ሕጊ እዩ። ግናኸ ነቲ ብጎይታና ኢየሱስ ክርስቶስ ገይሩ ዓወት ዝህበና ኣምላኽ ስብሓት ይኹኖ ይብል። እግዚኣብሔር ይመስገን። በቃ ሕጂ ኣበይ ኣሎ ብልሕኻ? ወሞት ኣበይ ኣሎ ብልሕኻ? ሓጢኣትከ ኣበይ ኣሎ ሓይልኻ? ብመን ተሳዒሩ? ጎይታና ኢየሱስ ክርስቶስ ተሳዒሩ። ስለዚ ንኣማኒ ዓቢ ብስራት እዩ እዚ፣ ንኣማኒ ዓቢ ኣዋጅ እዩ እዚ። ሰይጣን ክመልከካ ኣይክእልን እዩ። ሞት ክመልከካ ኣይክእልን እዩ። ሓጢኣት ክመልከካ ኣይክእልን እዩ። እታ ምስጢር ጎይታና ኢየሱስ ክርስቶስ ኣብ ክንዳይ ኮይኑ፣ ኣብ ክንዳኹም ኮይኑ፣ ኣብ ክንዲ ደቂ ኣዳም ኮይኑ ንኹሎም ስዒርዎም እዩ። እዚ ዓወት እዚ ሕጂ ሓድሽ ዓወት ከነምጽእ ኣይኮነን። ነቲ ዓወት እቲ ግን ናይ ምዕቃብ ሓላፍነት ኣለና። ነቲ ዓወት እቲ ናይ ምዕቃብ፣ መንተይን ናይ ምግባር። በቃ ተወዲኡ እዩ። እግዚኣብሔር ዝተመስገነ ይኹን። ምኽንያቱ እንታይ ኢሉ ሃዋርያ ጳውሎስ ምስ ኣተሓሒዙ፣ ግናኸ ነቲ ብጎይታና ኢየሱስ ክርስቶስ ገይሩ ዓወት ዝህበና ኣምላኽ። ረአዩ፣ እቲ ሰዓሪ ጎይታ ኣባኻ እንተልዩ፣ እቲ ናይ ትንሳኤ መንፈስ ኣባኻ እንተልዩ፣ ሰዓሪ ኮይንካ ትኸይድ ማለት እዩ። በቃ ሓሳብ ክርስቶስ ህልወካ። እግዚኣብሔር ዝተመስገነ ይኹን። ስለዚ ቀደም ብፍርሒ፣ ቀደም ብዝተፈላለየ ጸቕጢ፣ ሕጂ ግና ብክርስቶስ ሰዓሪ። ነቲ ካብ ክብሪ ናብ ክብሪ ብክርስቶስ የሱስ ዝመርሓና ኣምላኽ ስብሓት ይኹኖ ይብል። እግዚኣብሔር ዝተመስገነ ይኹን። ኣብ ክርስቶስ ኮይና ሰዓርቲ ኢና። ኣብ ክርስቶስ ኮይና ዕዉታት ኢና። ኣብ ክርስቶስ ኮይና መስለጥቲ ኢና ማለት እዩ። ኣብ ክርስቶስ፣ ኣብ ክርስቶስ፣ ኢን ክራይስት፣ ኣብቲ ዝሰዓረ ጎይታ ክንስወር ከለና። እግዚኣብሔር ዝተመስገነ ይኹን። ስለዚ ጎይታና ኢየሱስ ክርስቶስ ነዚ ሰለስተ እዚ ስዒሩ። ስለዚ እዚ ኸዓ ምስ ትንሳኤ ዝተሓሓዝ እዩ ማለት እዩ። ትንሳኤ ዘምጽኦ ካልእ ከዓ እንታይ እንተልና፣ ምድሓንን ተስፋ ትንሳኤን ከዓ፣ ምድሓንን ተስፋ ትንሳኤን። ብዘይ ትንሳኤ ናይ ሰብ ምድሓን ሙሉእ ኣይኮነን። ጽቡቕ እዩ፣ ክርስቶስ እኮ ተሰቒሉልካ እዩ፣ ክርስቶስ እኮ ሞይቱልካ እዩ፣ ክርስቶስ እኮ ደሙ ኣፍሲሱልካ እዩ። ሓቂ እዩ፣ እዚ ኩሉ ሓቂ እዩ። ሰብ ንምድሓን ግን፣ ሙሉእ ምድሓን ንምርካብ ግን ክልቲኡ፣ ሞቱን ትንሳኤኡን፣ ክልቲኡ ማዕረ ዋጋ ኣለዎ። ቃል እግዚኣብሔር ብዘይ ትንሳኤ ምድሓን ሙሉእ ከም ዘይኮነ ክዛረብ ከሎ ኣብ ሮሜ 4:25፣ ሮሜ 4:25 ከምዚ ይብል፣ ከምዚ ይብል፣ ንሱ ብሰሪ ሓጢኣትና በጃ ተዋህበ፣ ስለ ጽድቅና እውን ተንስኤ። ጽድቅና ብምንታይ እዩ ተረጋጊጹ? ብትንሳኤ ጎይታ። ኢየሱስ ስለ ዝተንስኤ ጻድቃን ኢና ኢልና ወይ እውን ናይ ጽድቂ ትብዓት ንረክብ። ኢየሱስ ስለ ዝተንስኤ። ምትንስኡ ጽድቂ ንምርግጋጽ እዩ። ምትንስኡ ናህና ጽድቂ ውሑስ ንምግባር እዩ ቅድሚ እግዚኣብሔር። ኣብ ካልእ ቦታ እውን፣ ኣብ ሮሜ 19፣ ኣብ ሮሜ ምዕራፍ 10 ፍቕዲ 9 ብዛዕባ ምድሓን ኣብ ዝዛረበሉ ማለት እዩ። ካብ 9 ክሳብ 11 ብዘሎ ክፍሊ፣ ኣብ ዘሎ ክፍሊ እንታይ እዩ ዝብል? እቲ ጽሑፍ ብኡ ዝኣምን ዘበለ ኣይሓፍርን ይብል እዩ እሞ፣ ሰብ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ እውን ይድሕን እዩ። ስለዚ እቲ ብልቡ ዝኣምኖ እንታይ እዩ? እቲ ብኣፉ ዝእመኖ ኸ እንታይ እዩ ዝብል፣ ትሒቱ ክዛረብ ከሎ፣ ስለዚ ብኣፍካ ኢየሱስ ጎይታ ምዃኑ እንተነገርካ፣ ብልብኻ እውን ኣምላኽ ካብ ምዉታት ከም ዘተንስኦ እንተኣመንካ ክትድሕን ኢኻ። ንምድሓን ትንሳኤ ክሳዕ ክንደይ መሰረታዊ ምዃኑ። ብልብኻ ኣምላኽ ካብ ምዉታት ከም ዘተንስኦ እንተኣመንካ ክትድሕን ኢኻ። እግዚኣብሔር ዝተመስገነ ይኹን። ከቢድ እንድዩ ዋላ በእምሮኻ ከመይ ኢሉ ሰብሲ ሞይቱስ ከመይ ኢሉ ይትስእ? መን ኣሎ ተንሲኡ ንዘለኣለም ዝነብር? ብዙሕ ሓሳብ፣ ብዙሕ ናይ ጸላኢ ምድንጋር ክመጽእ ይኽእል እዩ። ነዚ ሓቂ እዚ ግን ኣሜን ኢልና ተቐቢልና፣ ድሕሪኡ እኳ ደኣ እቲ ምእማንናስ እናጸንዐ ኸይዱ፣ እቲ ምእማንናስ እናጸንዐ፣ እቲ ሓቅነት ናይ ትንሳኤኡስ ኣብ ህይወትና እናተገልጸ ኸይድ። ተኣምን ትርኢ፣ ርኢኻ ኣይኮንካን ተኣምን። እግዚኣብሔር ይመስገን። ስለዚ ኣብ ካልእ እውን ኣብ ቀዳማይ ቆሮንቶስ ምዕራፍ 15፣ ቀዳማይ ቆሮንቶስ 15፣ እንታይ ኢና ንርኢ ዘለና? ትንሳኤስ ንምድሓንና መሰረት ምዃኑ፣ መሰረት ምድሓንና፣ መሰረት እምነትና፣ መሰረት ክርስትና ምዃኑ፣ ኢና ንርኢ ዘለና እሞ፣ እስኪ 15:17፣ 17 ከምዚ ይብል፣ ክርስቶስ ዘይተንስአ እንተኾይኑስ እምነትኩም ከንቱ እያ። ክርስቶስ ዘይተንስአ እንተኾይኑ እምነትኩም ከንቱ እያ፣ ንስኻትኩም ገና ኣብ ሓጢኣትኩም ኣለኹም። ዘገርም ነገር እዩ። ስለዚ የሱስ እኮ ሞይቱለይ እዩ ጥራይ ኣይኮነን። የሱስ እኮ ደሙ ኣፍሲሱለይ እዩ፣ እሱ እኹል ኣይኮነን። እንታይ ደኣ? የሱስ ንሞት ስዒሩ፣ ዘይንቡር ነገር፣ ኣብ ታሪኽ ዘየለ ነገር፣ ዓበይቲ መራሕቲ ሃይማኖት ዘይገበርዎ ነገር ኢየሱስ ገይርዎ። ንሞት ስዒሩ ንዘለኣለም ህያው ኮይኑ ይነብር ኣሎ። ክብሪ ንስሙ ይኹን። ስለዚ ዋ እሞ፣ ካብ ምንታይ ተበጊሱ እዩ ከምኡ ኢልዎም? በቲ ግዜ እቲ፣ ሰዱቃውያን ትንሳኤ ምዉታት የለን ኢሎም ኣምኑ ነይሮም። ሰዱቃውያን ኣብ ካልኣይ ጢሞቴዎስ ምዕራፍ 2:18 እንተርኢና፣ ትንሳኤ ቅድሚ ሕጂ ኮይኑ እዩ እናበሉ፣ ዕግርግር ዝፈጥሩ፣ ካብ ሓቂ ዝዘንበሉ፣ ነቲ ምእመን ዘዳናግሩ ነይሮም እዮም። ነዚ ትንሳኤ ዝምልከት። ኣብ ቀዳማይ ቆሮንቶስ 15:12 ከዓ እንተርኢና፣ ክርስቶስ ካብ ሞታት ከም ዝተንስአ ካብ ዝስበኽ ደኣ ከመይ ኢሎም እዮም ሓያሎ ካባኻትኩም ትንሳኤ ምዉታት የለን ዝብሉ ዘለዉ? ስለዚ ብቲ ግዜ እቲ ሃዋርያ ጳውሎስ ነዚ ኣድሬስ ክገብር እዩ ጽሒፍዎ። ምኽንያቱ ኣብ መንጎ እቶም ኣመንትሲ፣ ኣብቶም ኣብ ቆሮንቶስ ዝነበሩ ኣመንትስ ሓያሎ ኢልዎም። ሓያሎስ እንታይ ይኣምኑ ነይሮም? ትንሳኤ ምዉታት የለን ይብሉ ነይሮም። ሕጂ እንታይ እዩ እቲ መርትዑ፣ እቲ ምጉቱ? ሃዋርያ ጳውሎስ እሞ ትንሳኤ ምዉታት የለን እንተኢልኩም ክርስቶስ እውን ኣይተንስአን። ክርስቶስ ተዘይተንስአ ኸዓ ንስኻትኩም ኣብ ሓጢኣትኩም ኣለኹም። ትንሳኤ እንተዘየልዩ ሲ ኣብዛ ገጽ ምድሪ ካብ ዘለዉ ሰባት ሲ ኣዚና እነደንግጽ ሰባት ምዃንና። ዋው! እንታይ እዩ ክብል ደልዩ? ኢየሱስ ክርስቶስ ተንሲኡ ህያው ኮይኑ ከዓ ንዘለኣለም ነብር ኣሎ። ዝተንስኦ ንዕኡ ጥራይ ኣይኮነን፣ ኣብኡ ኮይንና ተንሲእና ኢና ንሕና እውን እዩ። ንዘለኣለም ከዓ ምስኡ ክንነብር ኢና። ሕጂ ኣብ መጽሓፍ ቅዱስ፣ ገለ ክፍልታት ከም ዝጋጮ ዝመስል ግን፣ ተሳንዩ ዝኸይድ፣ ሓሳብ ኣሎ። ኣብ ኤፌሶን ከነውፅእ ኢና። ኣብ ኤፌሶን ምዕራፍ 2 ኤፌሶን ምዕራፍ 2 ካብ 4 ክሳብ 7 ከምዚ ይብል፣ ግናኸ እቲ ብምሕረት ሃብታም ዝኾነ ኣምላኽ ምእንትታ ብኣኣ ዘፍቀረና ዓባይ ፍቕሩ ንዓና ብበደልና ሙታት ከለናስ ምስ ክርስቶስ ህያዋን ገበረና። ብጸጋ ኢኹም ዝደሓንኩም። ምስኡ እውን ኣተንስኣና። ኣብቲ ዝመጽእ ዘመናት ብሕያውነቱ እቲ ብሉጽ ሃብቲ ጸግኡ ብክርስቶስ የሱስ ኣባታትና ምእንቲ ኸርኢ ኣብ ሰማያት ብክርስቶስ የሱስ ምስኡ ኣቐመጠና። ምስኡ እውን ኣተንስኣና። እንደገና ምስኡ እውን ኣብ ሰማያት ኣቐመጠና። ሕሉፍ ነገር እዩ፣ ዘገርም ነገር እዩ። ኣብኡ ከለና ኸዓ ቆሎሴ ንርአ። ቆሎሴ ምዕራፍ 3 ተመሳሳሊ ሓሳብ ኣሎ። ደጊም ምስ ክርስቶስ ተሲእኩም እንተኾይንኩም እሲ ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ ነቲ ብላዕሊ ዘሎ ድለዩ። ሜትኩም ኢኹም፣ እታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ እሞ ኣብ ላዕሊ ዘሎ ሕሰቡ፣ ምድሪ ዘሎ ኣይኮነን። ክርስቶስ ህይወትና ምስ ዝግለጽ ሽዑ ንስኻትኩም እውን ምስኡ ብኽብሪ ክትግለጹ ኢኹም። እግዚኣብሔር ዝተመስገነ ይኹን። ኣብ ሰማያት ኣቐመጠና፣ ምስኡ ኣተንስኣና ይብል። ቃል ኣምላኽ እዩ፣ ሓቂ እዩ። ጎይታና ኢየሱስ ክርስቶስ፣ ከምቲ ኣብ ግብረ ሃዋርያት ዘንበብናዮ ማለት እዩ። ብልሒ ሞት ስዒሩ ወይ እውን ማእሰር ሞት በጣጢሱ ከም ዝተንስአ እግዚኣብሔር ኣቦ ከዓ ኣብ የማኑ ከም ዘቐመጦ ኣብ ፊልጵ ምዕራፍ 2 እንተርኢና፣ ኣብ ኤፌሶን ምዕራፍ 1 ካብ 19 ንድሓር ከም ዘሎ እንተረኣና፣ ኣብ ልዕሊ ኩሉ ሰብ ወይ እውን ኣብ ልዕሊ ኩሉ ፍጥረት ኣብ ሰማይ ዘሎ ይኹን ኣብ ምድሪ ዝስመ ዘበለ ሽም እሲ ልዕል ዝበለ ሽም ሃቦ ይብል። ፍጥረት ኩሉ ንዕኡ ክንብርከኽ ይብለና። እግዚኣብሔር ይመስገን። እግዚኣብሔር ክሳዕ ክንደይ ኣብ ልዕሊ ስልጣናትን ሓይላትን እግዚኣብሔር ስልጣን ከም ዝሃቦ፣ እዚ ሲ እጽልየልኩም ኣለኹ ኢልዎም ንሰብ ኤፌሶን ሃዋርያ ጳውሎስ ክዛረብ ከሎ፣ እቲ ዕብየት ስልጣን ንጎይታና ኢየሱስ ዝተዋህበ። ስለዚ እዚ ኩሉ ምኽሪ ኣምላኽ ፈጺሙ፣ ምድሓን ከኣ ፈጺሙ ምስ ኣስለጠ፣ እዚ ክብረት እዚ ተዋሂብዎ እዩ ንጎይታና ኢየሱስ ክርስቶስ። ዓስቢ ውርደቱ፣ ዓስቢ ምእዛዙ ፍሉይ ዝኾነ ኣብ ሰማይ ኣብ ምድሪ ክስመ ዝኽእል ሽም ንስም ኢየሱስ ዝዳረግ የለን። ፍጥረት ኩሉ ዝንብርከኸሉ ሽም። እዚ ኸኣ ንማሕበር፣ እዚ ክብረት እዚ ኸኣ ንማሕበር ተዋሂቡ ኣሎ ብለና፣ ብፍላይ ኣብ ኤፌሶን። እሞ እንታይ ክብል ደልዩ ምስኡ ተንስኣና ዝብል? ጎይታና ኢየሱስ ክርስቶስ ኣብ የማን ኣቦ፣ ኣብ የማን ስልጣን ኣሎ፣ ብኽብሪ ተቐሚጡ ኣሎ። እሱ ኸዓ ንቤተ ክርስቲያን ወይ ንማሕበር ርእሳ ክኸውን ተወፍዩ እዩ። ቤተ ክርስቲያን ከዓ ኣካሉን ምልኣቱን ኣብዚ ምድሪ እዚ ንዕኡ ትገልጽ ክትከውን ከዓ ኣካሉ ኮይና እያ። ቤተ ክርስቲያን ክንብል ከለና ብዛዕባ ሓንቲ እዩ ዝዛረብ ዘሎ፣ ንሳ ከዓ እታ ዘይትረአ ቤተ ክርስቲያን፣ እታ ዓለም ለኻዊት ቤተ ክርስቲያን፣ እቶም ሓቀኛ ምድሓን ዝረኸቡ፣ እቶም ሓቀኛ ዳግም ልደት ዝረኸቡ፣ ክፍለ ኣካል ክርስቶስ ዝኾኑላ እያ። ስለዚ ክፍለ ኣካል ክርስቶስ እንተኾይኖም ንሱ ርእሲ ካብ ኮነ፣ ንሳ ከዓ ኣካሉ ካብ ኮነት፣ ኣብቲ ንሱ ዘለዎ ንሳቶም እውን ኣለዉ። ኣካሉ እንዲዮም፣ ክፍለ ኣካላቱ እንዲዮም። ስለዚ ንዕኡ ከርኢ ደልዩ ኣብቲ ጎይታ ዘለዎ ከም ኣካሉ መጠን፣ ከም ክፍለ ኣካላቱ መጠን ኣብቲ ሰማያዊ ስፍራ ተቐሚጣ ኣላ ቤተ ክርስቲያን፣ ሓቀኛ ቤተ ክርስቲያን። እግዚኣብሔር ዝተመስገነ ይኹን። ብኻልእ ኣዘራርባ ግን ትንሳኤ መዓስ እዩ ንዝብል ግን ትንሳኤ መወዳእታ እዩ። ልክዕ ከምቲ ናይ ጎይታና ኢየሱስ ክርስቶስ ትንሳኤ ስግኡ፣ ነፍሱ፣ መንፈሱ ወይ ናይ ሰብ ኩለንተና ዘጠቓልል ትንሳኤ ግን ጎይታና ኢየሱስ ክግለጽ ከሎ እዩ። ክብሪ ንስሙ ይኹን። ሕጂ ግን እንታይ ኢና ተንሲኡ ኣሎ? መንፈስና ህያው ኮይኑ ኣሎ፣ እቲ ዝሞተ። ቃል ኣምላኽ ኣብ ሮሜ 8:11 ሲ፣ እቲ ንክርስቶስ ካብ ሙታት ዘተንስአ መንፈስ ኣባኻትኩም ሓዲሩ እንተልዩስ፣ እሱ ነቲ መዋቲ ስጋኹም ህያው ክገብሮ እዩ ዝብል ሓሳብ ኣሎ። 8:11፣ ናይቲ ንኢየሱስ ካብ ሙታት ዘተንስአ መንፈስ ኣባኻትኩም ሓዲሩ እንተልዩ ግና፣ እቲ ንክርስቶስ የሱስ ካብ ሙታት ዘተንስኦ ንሱ ነቲ መዋቲ ስጋኹም እውን በቲ ኣባኻትኩም ሓዲሩ ዘሎ መንፈሱ ገይሩ ህያው ክገብሮ እዩ። እቲ ንኢየሱስ ዘተንስአ መንፈስ፣ እቲ መንፈስ እቲ ኣብ መን ሓዲሩ ኣሎ? ኣባና ሓዲሩ ኣሎ። እቲ መንፈስ እዚ ኣባና ምሕዳሩስ ንሕና ደቂ ትንሳኤ ምዃንና መርኣያ እዩ ማለት እዩ። ዝተንስአ ነገር ኣለና። ልክዕ እናዓበየ ዝኸይድ እዩ፣ እናወሰኸ ዝኸይድ እዩ። እዚ ዝተንስአ ነገር ወይ እውን እዚ ናይ ትንሳኤ ንክርስቶስ ዘተንስአ መንፈስ እሱ ትባና ሓዲሩ ዘሎ ኣብዚ ምድሪ እዚ ከም ፍቓድ ኣምላኽ ብፍርሓት ኣምላኽ ክንመላለስ የኽእለና ማለት እዩ። እቲ ክፍሊ ክንሪኦ ከለና ልዕሊኡ ዘሎ ኾነ ትሕቲኡ ዘሎ መንፈስ ኣምላኽ ዝተቆጻጸሮ ህይወት እዚ ንሱ እዩ ንጎይታ ዝስዕብ፣ ንሱ እዩ ንእግዚኣብሔር ዝስዕብ፣ ንሱ እዩ ውሉድ ኣምላኽ። ብዛዕባ ዕዉት ክርስትያናዊ ህይወት እዩ ዝዛረብ። ንእግዚኣብሔር ምእዛዝ ኣይከብዶን እዩ። መንፈስ ቅዱስ ኣብ ህይወቱ ምልኪ ስለ ዝረኸበ። ስለዚ ኣብ ህይወትካ ምስላጥ፣ ኣብ ህይወትካ ዕዉት፣ ኣብ ህይወትካ ከዓ ሰዓሪ ኮንካ ክትመላለስ እዚ ናይ ትንሳኤ መንፈስ ክዕብልል፣ እዚ ናይ ትንሳኤ መንፈስ ክገዝእ ኣለዎ። ኣብ መጨረሻ ከዓ እዚ ዕርቡን መንፈስ፣ እዚ መንፈስ እዚ ልክዕ ከምቲ ንክርስቶስ ዘተንስኦ ንዓና ከዓ ከተስኣና እዩ። ኣምላኽ ዝተመስገነ ይኹን። መዓስ ክኸውን ኣይንፈልጥን፣ ሓደ መዓልቲ ግን ክኸውን እዩ። ሃዋርያ ጳውሎስ ብዛዕባ ትንሳኤ ክዛረብ ከሎ ኣብ ክልተ ቦታ ከነንብብ ኢና። ፊልጲ 3 10ን 11። ብዝኾነ ኮይኑ ናብ ትንሳኤ ምውታት እንተርከብኩ ኢለ ብሞቱ እናመሰልክዎ ንዕኡን ሓይሊ ትንሳኤኡን ሕብረት መከርኡን ምእንቲ ክፈልጥ ኩሉ ከም ወፅዓ እቆፅሮ ኣለኹ ኢሉ። ብዝኾነ ኮይኑ ናብ ትንሳኤ ምውታት እንተርከብኩ ኢለ ይብል። ስለዚ ስግኡ፣ ነፍሱ፣ መንፈሱ ዝትንስኣሉ ግዜ ይናፍቕ ነይሩ። ነዚ ነገር እዚ ከዓ ይመጣጠር ነይሩ። ነዚ ነገር እዚ ከዓ ዝጎቶ ነገር ንድሕሪት ከም ጓሓፍ ይቆፅር ነይሩ። ኣብቲ 20:21 ከዓ ክዛረብ ከሎ ምስኡ ተተሓሓዘ፣ ንሕና ግና ሃገርና ኣብ ሰማያት እያ፣ ካብኣ እውን መድሓኒ ንሱ ጎይታና ኢየሱስ ክርስቶስ ንጽበ ኣለና። ንሱ በቲ ንኹሉ ዝመልከሉ ወይ እውን ክመልከሉ ዝከኣሎ ሓይሊ ነቲ ክቡር ስግኡ ምእንቲ ክመስል ነዚ ናይ ውርደት ስጋና ክልውጦ እዩ። እዚ ናይ ውርደት ስጋ ከቢዱና ነስቆርቁር ኣለና ይብል ኣብ ካልእ ከዓ። ስጋ ምድራዊ እዩ። ስጋ ናይ እግዚኣብሔር ፍቓድ ዕንቅፋት እዩ። ሓሳብ ስጋ ጽልኢ እዩ ምስ እግዚኣብሔር። ሓደ መዓልቲ ግን ኣሎ ኢሉ፣ እቲ ንጽበዮ ጎይታ ክመጽእ እዩ። በቲ ንኹሉ ዝመልከሉ ሓይሊ፣ ሓይሊ መንፈስ ቅዱስ፣ በቲ ናይ ትንሳኤ ሓይሊ ነዚ ናይ ውርደት ስጋና ነቲ ናቱ ኣካል ክመስል ክልውጦ እዩ። ሰዱቃውያን እሲ ንጎይታና ኢየሱስ ክርስቶስ ክፍትንዎ ብዛዕባ ትንሳኤ ስለ ዘይኣምኑ፣ ብዛዕባ ሸውዓተ ሰብኡት ዝነበራ ሰበይቲ፣ ብትንሳኤስ ናይ መኖም ክትከውን እያ ኢሎም ሓቲቶሞ። ኣብ ሰማይ ናይ ስጋ ነገር ዘሎ መሲልዎም እዩ። ጎይታ ኢየሱስ እንታይ ኢልዎም? ከም መላእኽቲ ድሕሪ ትንሳኤስ ምእታው ምትእትታው የለን። ከም መን ኢኹም ክትኮኑ? ከም መላእኽቲ። ከም መላእኽቲ። ዝኸብደካ የለ፣ ዝጠብቀካ የለ፣ ዝጸቕጠካ የለ። እንታይ ዝበለ ፍኹሰት እዩ? ፍኹሰት ክብል ከለኹስ እንታይ ዝበለ ነጻነት እዩ? ቅልል ኢልካ መንደቕ ኣይክልክለካ፣ ሕጊ ተፈጥሮ ይክልክለካ። እወ፣ ኣብቲ ቅድም ዘንበብክዎ እውን ንዕኡ ከም ንመስል ንፈልጥ ኢና ኢሉ። በቃ፣ እቲ ዝሞተ ጎይታ ምስ ተገልጸ፣ ንሕና ኸዓ ንዕኡ ክንመስል ኢና። ጎይታና ኢየሱስ ኣብ ምድሪ ክመላለስ ከሎ ብድኻም፣ ጎይታና ኢየሱስ ኣብ ምድሪ ክመላለስ ከሎ ብድንጋጽ፣ ጎይታና ኢየሱስ ኣብ ምድሪ ክመላለስ ከሎ ብብዙሕ ልክዕ ከም ሰብ እዩ። ምስ ተንስአ ግን ከምኡ ኣይኮነን። ናይ ትንሳኤ ኣካል እዩ ለቢሱ። ገዛ ተዓጽዮም ከለዉ ቤን ኣትዩ እንድዒ ኣትዩ ግን ደው ክብር ርእዮሞ። ኣብ ራእይ ዮሃንስ ጎይታና ኢየሱስ ክርስቶስ ንዮሃንስ ምስ ተገልጸሉ ብምንታይ ዝበለ ክብሪ፣ ብዘገርም ክብሪ፣ ብዘገርም ክብሪ። ጎይታና ኢየሱስ ክርስቶስ ዓቢ ሓውና እዩ። ንዑ ክንመስል ኢና ተጸዊዕና። እንታይ ዝበለ ክብሪ እዩ ዝጽበዮ ዘሎ ንኣማኒ? ከምቲ ሃዋርያ ጳውሎስ ዝበሎ፣ ሕጂ ኣብዚ ናይ ውርደት ስጋ ኣለና። ውሽጥና የስቆርቁር፣ ንእግዚኣብሔር ከኽብር፣ ጽድቂ ክገብር፣ ክቕደስ ይናፍቕ፣ ይናፍቕ። ግን ብደገ ኸዓ ዝጸቕጦ ነገር ኣለዎ፣ ዝድርቶ ነገር ኣለዎ። እቲ ዝኸውንን እቲ ውሽጥኻ ትህቅኖን ይፈላለይ። ሓደ መዓልቲ ግን ክልቲኡ ሓደ ክኸውን እዩ። እግዚኣብሔር ይመስገን። ኢየሱስ ምስ ዝግለጽ፣ ብምግላጹ ትንሳኤ ክኸውን እዩ። ኣብ ቀዳማይ ቆሮንቶስ 15:23 ንሰብ ቆሮንቶስ ሃዋርያ ጳውሎስ ኣርጊጹ ይነግሮም። መዓስ እዩ ትንሳኤ? ትንሳኤ የለን ኣይትበሉ። ትንሳኤ እንተዘየልዩ ንስኻትኩም ኣብ ሓጢኣትኩም ኣለኹም። ትንሳኤ ኣሎ፣ ትንሳኤ ኣሎ። ግን ከምቲ ክርስቶስ ዝተንስኦ ንሕና ኸዓ ንትንስኣሉ ግዜ ኣሎ እዩ ዝብሎም። 23 ከንብብ እየ፣ ፍቕዲ 23። ግናኸ ነፍሲ ወከፍ በብስርዓቱ እዩ። ክርስቶስ ከም ቦኽሪ፣ ደሓር እቶም ናይ ክርስቶስ ዘበሉ ብምጽኣቱ። ክርስቶስ ከም ቦኽሪ ምዉታት ኮይኑ ተንሲኡ ኣሎ። ኩሉ እንታይ ኢልዎ? በብስርዓቱ እዩ። ስርዓት ኣለዎ ትንሳኤ። ኣምላኽና ናይ ስርዓት ኣምላኽ ስለ ዝኾነ ስርዓት ኣለዎ። ስለዚ ኢየሱስ ተንሲኡ ኣሎ። ትንሳኤ ርግጽ ምዃኑ ብክርስቶስ የሱስ ርኢና ኣለና። ግን እቲ ስርዓት ኣምላኽ፣ እቲ መደብ ኣምላኽ ንደቂ ኣዳም ንምትንሳእ ወይ እውን ንኣመንቲ ንምትንሳእ መዓስ እዩ እንተልካ ብምጽኣቱ ኢልዎ ኣሎ ኣብዚ። ብምጽኣቱ። ስለዚ ኢየሱስ ክርስቶስ ክመጽእ ከሎ፣ ከምቲ ኣብ ቀዳማይ ተሰሎንቄ ምዕራፍ 4 ካብ 13 ጀሚርካ፣ እቶም ብእኡ ዝደቀሱ ቅድም ክትንስኡ እዮም እየ። እቶም ኣብ መቓብር ዘለዉ ንሶም ክትንስኡ እዮም እየ። እቶም ብህይወት ዘለናኸ? እዚ መዋቲ ነቲ ሓላፊ ነቲ ዘይሓልፍ፣ እዚ ብስብስ ነቲ ዘይብስብስ ክወርሶ ኣይክእልን እዩ። ነቲ ሰማያዊ ዝምጥን ኣይኮነን እዚ ዝተሸኪምናዮ ዘለና ስጋ። ስለዚ ቅጽበት፣ ቅጽበት ክንቅየር ኢና፣ ክንልወጥ ኢና፣ ናብ ሰማያት ከዓ ክንቁለብ ኢና። እግዚኣብሔር ዝተመስገነ ይኹን። መዓልቲ ኣሎ እግዚኣብሔር ዝመደቦ፣ መዓልቲ ኣሎ። እግዚኣብሔር ይርዳኣና። ነታ መዓልቲ እቲኣ ኩላህና ድልዋት ኮይንና፣ ዝስሕበና ነገር ዘይብሉ፣ ዝድርተና ነገር ዘይብሉ፣ ኣሜን ጎይታና ኢየሱስ ንዓ እናበልና፣ እናዘመርና፣ ተመስገን እንቋዕ መጻእካ እናበልና፣ ርእስና ነድንነሉ ነገር ዘይብሉ፣ ንቁዝመሉ ነገር ዘይብሉ፣ ኩሉ ነገር ጣጢሑ፣ ኩሉ ነገር ተፈቲሑ፣ ኣሜን ጎይታና ኢየሱስ ንዓ ኢልና፣ እቲ ውሽጥና ዝሓደረ መንፈስ ክብሩ፣ ዕብየቱ፣ ስልጣኑ ሽዒ ዝርዳኣና። ሕጂ ተሓዚኡ እዩ ዘሎ። ሕጂ ነፃነት ኣይረኸበን። ሕጂ ከም ድላዩ ክዓየ ክግለጽ ኣይከኣለን ብብዙሕ ምኽንያታት። ሽዑ ግን በቲ መለኮታዊ ጭድርታ፣ በቲ ናይ መወዳእታ መለኸት፣ ሽዑ ግን ዝኸውን ነገር ሽዑ እዩ ንፈልጦ፣ ሽዑ ኢና ንርእዮ። እግዚኣብሔር ዝተመስገነ ይኹን። እወ፣ መንፈስ ቅዱስ ንሱ ኣምላኽ እዩ፣ ንሱ እግዚኣብሔር እዩ። እወ፣ ትባና ክሓድር ዝፈቐዶ፣ ትባና ክሓድር ምሳና ክኸውን ዝመደቦ ሽዑ ሒዙና ክኸይድ እዩ። ንዘለኣለም ከዓ ምስ የሱስ ክንነብር ኢና። ንዘለኣለም። ረኣዩ እሞ፣ ዘይመውት፣ ዘይሓምም፣ ዘይሓዝን፣ ዘይቆርር፣ ኮታስ ኣሉታዊ ነገር ዘይገጥሞ፣ ነቲ ዝሞተን ዝተንስአን ጎይታ እናረኣየ፣ ዕለት ዕለት ብሓድሽ ክብሪ፣ ዕለት ዕለት ብሓድሽ ግርማ እናተሓጎሰ፣ ንኣምላኽ እናመስገነ፣ ንዘለኣለም መወዳእታ ንዘይብሉ ህይወት ክነብር እዩ። ንቅዱሳን ተሓዚኡ ዘሎ እዚ እዩ። እግዚኣብሔር ዝተመስገነ ይኹን። ትንሳኤ ዘምጽኦ ተኣምራት ልዕሊ እምሮና እዩ። ክንገልጾ ይንኽእለን ኢና። እግዚኣብሔር ዝተመስገነ ይኹን። ነቲ ገዛኢ እዛ ዓለም እዚኣ ክግዛእ ክዋረድ፣ ነቲ ገዚኡ ዝነበረ ሞት ንሱ እውን ክሰዓር፣ ነቲ ገዚኡ ዝነበረ ሓጢኣት ንሱ እውን ክሰዓር፣ ክርስትያን ሓይሊ ረኺቡ ንሓጢኣት ረጊጹ ንጸላኢ ስዒሩ ክመላለስ ዘኽእል ጸጋ፣ ዘኽእል መሰል ውልድነት፣ ዘኽእል ናይ ትንሳኤ መንፈስ ተዋሂቡና። እዚ ከም ዘሎ ንእመን። ነዚ ከም ዝተመደብና ንእመን። ብዝኣመንና መጠን ከዓ ክግለጽ እዩ። ብዝኣመንና መጠን ከዓ ኣብ ህይወትና ክንለማመዶ ኢና። እግዚኣብሔር ዝተመስገነ ይኹን። ኣብ መወዳእታ እንታይ ክብል ደሊ? ዮሃንስ 11:25 ኩላና ንፈልጦ ጥቕሲ እዩ። ጎይታ የሱስ ከምዚ ኢሉ፣ ማርታ እንታይ ኢላ ሓቲታቶ? "ጎይታይ ኣብዚ እንተትህሉስ ሓወይ ኣይምሞተን፣ ኣብዚ እንተትህሉ።" እሱ ኦምኒፕረዘንት እዩ። ብቦታ ይውሰን፣ ብኩነታት ኣይውሰን። ክብሪ ንስሙ። ድሓር ምስ መፀ እንታይ ኢልዋ? ከምኡ ኢላ ምስ ሓተተቶ፣ "ትንሳኤን ህይወትን ኣነ፣ ትንሳኤን ህይወትን ኣነ" ኢልዋ። "እቲ ብኣይ ዝኣመነስ እንተ ሞተ እኳ ብህይወት ክነብር እዩ። ነፍሲ ወከፍ ብህይወት ዘሎ እሞ ብኣይ ዝኣምን ከዓ ንዘለኣለም ኣይክመውትን እዩ።" ንዘለኣለም ኣይክመውትን እየ እስኪ ንበል። እወ፣ ንዘለኣለም ኣይክመውትን እየ፣ ንዘለኣለም ብህይወት ዝነብር ሰብ እየ ንበል። ስለምንታይ? ትንሳኤን ህይወትን ኢየሱስ እዩ። ብኻልእ ኣዘራርባ ምንጪ ትንሳኤን ምንጪ ህይወትን ጎይታ ጥራይ እዩ። እዚ ጎይታ እዚ ከዓ ጎይታይ ገይረ እየ። እዚ ጎይታ እዚ ከዓ ኣባይ ኣሎ። እቲ ብኣይ ዝኣምን እንተ ሞተ እኳ ብህይወት ክነብር እዩ። ሕጂ ከቢድዋ እንድዩ፣ ከቢድዋ ተፍቅሮ ሓደ ሓዋ ቅድሚ ነበረን፣ ከምኡ ኣብ ታሪኽ ኣይነበረን። ስለዚ ሞይቱ ንመጻኢ ምናልባት ኣብቲ ኣምላኽ ዝመደቦ ከም ዝትንስእ ሓሲባ ትኸውን። የለን፣ እመኒ ጥራይ ሓውኪ ክትንስእ እዩ። እንተተኣምንስ ክብሪ ኣምላኽ ዶ፣ ክብሪ ኣምላኽ ከም ትርኢ ዶ ኣይበልኩኽን? ትንሳኤን ህይወትን እኮ ኣነ። ትማልን ሎምን ንዘለኣለም ንሱ እዩ። ምናልባት ሽዑ ኣብ ኣካል ስለ ዝነበረ ብቦታ ብኩነታት ክውሰን ይኽእል እዩ። ሕጂ ግን ህያው እዩ። እቲ ዝተንስአ ጎይታ ምሳና እዩ። እስኪ ተሲእና ንጸሊ፣ ተሲእና ንጸሊ። ሃሌሉያ፣ ሃሌሉያ። ህያው ዝኾነ ንሞት ዝሰዓረ ኣብ የማን ኣቦ ኮይኑ ስሌና ዘማልድ ጎይታ ኣሎና። ንሱ ንጉስ ነገስታት፣ ንሱ ኣምላኽ ኣማልኽቲ። ኢየሱስ ንጉስ። እስኪ በዛ ሰዓት እዚኣ ናይ ትንሳኤ መንፈስ ኣባይ ዕየ፣ ኣባይ እፈቕደልካ ኣለኹ። ዝሞተ ነገረይ ህያው ግበሮ፣ ዝሞተ ተስፋይ ህያው ግበሮ፣ ዝሞተ እምነተይ ህያው ግበሮ። ኣነ ዝቐበጽክዎ፣ ኦሮማይ ዝበልክዎ፣ ሎሚ ግና ኢየሱስ ትንሳኤን ህይወትን ኣነ ኢሉኒ ኣሎ። ሕጂ ብጎይታ ተስፋ ኣይቁረጽን እዩ። ጎይታ ሒዝካ ኦሮማይ ኣይበሃልን እዩ። እስኪ በዛ ሰዓት እዚኣ ኦሮማይ ዝበልናዮ፣ ዝቐበጽናዮ፣ በቃ ይትረፍ ዝበልናዮ ነገር ናይ ትንሳኤ መንፈስ ንጸውዕ። ኢየሱስ ረኣዮ ንበሎ እስኪ በዛ ሰዓት እዚኣ። ዕድል እስኪ ንሃቦ ንጎይታ። ጎይታ እንታይ ድዩ ኢልዎም? ኣልኣዛር ንኽትንስእ እኮ ነቲ መቓብር ክፈትዎ ኢልዎም። ናይ ሰብ ተራ ኣሎ። ናብቲ ዝሞተ ኦሮማይ ትብልዎ ነገር ሕጂ ደገ ክፈትሉ፣ ማዕጾ ክፈትሉ። ሕጂ እስኪ ማዕጾ እስኪ ንኽፈት። ሃየ በል፣ ንስኻ ትንሳኤን ህይወትን ኢኻ ከም ቃልካ፣ ትንሳኤን ህይወትን ኢኻ ከምቲ ዝበልካዮ ከምኡ ኢኻ፣ ኣሚነ ኣለኹ ንበሎ እስኪ ሕጂ። ከምኡ ኢልኪ ኣይትነብርን ኢኺ፣ ከምኡ ኢልካ ኣይትነብርን ኢኻ። ትንሳኤን ህይወትን ዝኾነ ጎይታ፣ ንሞትን ንሰይጣንን ንሓጢኣትን ዝሰዓረ ጎይታ ኣለካ። እዚ ጎይታ እዚ ጎይታኺ እዩ። እዚ ጎይታ እዚ ጎይታኻ እዩ። ኣብ ኩሉ መዳይ ህይወትካ፣ ኣብ ቤተሰብካ፣ ዋትኤቨር፣ ኢየሱስ ጎይታ እዩ። ዝተንስአ እዚ፣ ዝተንስአ ጎይታ፣ ጎይታ እዩ። ነገርካ ፍኒሕ ኒሕ ከብሎ ይከኣሎ እዩ። እሱ ኣሎ፣ ኣሎ ንሱ፣ ህያው እዩ ንሱ። ህያው እዩ ንሱ። ሃሌሉያ፣ ሃሌሉያ፣ ሃሌሉያ። እስኪ ንጸሊ፣ ንንገሮ እስኪ በዛ ሰዓት እዚኣ። ረኣዮ በል፣ እዚ ነገር እዚ ረኣዮ፣ ብቓልካ ኣዘኻኺርካኒ ኣለኻ። ህያውነትካ፣ ከኣልነትካ፣ ስልጣንካ፣ ኣብ ልዕሊ ኩሉ ንስኻ መላኺ ምዃንካ ብቓልካ ኣዘኻኺርካኒ ኣለኻ። ኣነ ኸኣ ኣሚነ ኣለኹ። በል ሃየ፣ ይኸፍተልካ ኣለኹ ንበሎ። ከፊትና ናብቲ ውሻጠ ልብና ነእትዎ። በዛ ሰዓት እዚኣ ፈቒደልካ ኣለኹ እስኪ ንበሎ ኣሕዋተይ። ፈቒደልካ ኣለኹ። ዝተንስአ ጎይታ ኢና ነምልኽ። ፍሉይነትና መለለይና ንሱ እዩ። እነደንግጽ ሰባት ኣይኮናን ንሕና። ዝተንስአ ህያው ዝኾነ ኣብ ልዕሊ ኩሉ ኸኣ ስልጣንን ምልክን ዘለዎ ጎይታ ኢና ንኣምን። ሃሌሉያ፣ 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 ሃሌሉያ። ሃሌሉያ። ንጸሊ እስኪ። ሕማም ድዩ ጠቢቑ ንሓያል ዓመታት ዘሸገረና? ጎይታ በዛ ሰዓት እዚኣ ከልዕሎ ይከኣሎ እዩ። ጾር ድዩ? ጎይታ በዛ ሰዓት እዚኣ ከንከባልሎ ይከኣሎ እዩ። ጸላኢ ዝተኸሎ ድዩ? ጎይታ በዛ ሰዓት እዚኣ ክነቕሎ ይከኣሎ እዩ። ይኽእል እዩ ጎይታ ኣሕዋተይ፣ ይኽእል እዩ። ዕድል ንሃቦ። ምስ ኩነታትና ኣይንሰማማዕ፣ ንኩነታትና ኢድና ኣይንሃብ። ሓድሽ ነገር ክገብር ይከኣሎ እዩ ንሱ። ትኽእል ኢኻ ጎይታ፣ ንእመን ኣለና፣ ትኽእል ኢኻ። ሃሌሉያ። ትኽእል ኢኻ ንስኻ፣ ትኽእል ኢኻ ጎይታ። ሃሌሉያ፣ ሃሌሉያ፣ ሃሌሉያ። ኣምላኽ ንክርስቶስ ካብ ምዉታት ኣተንሲኡ ኣብ የማኑ ኣብ ሰማያት ምስ ኣቐመጦ፣ ኣብታ እትመጽእ እውን እምበር ኣብዛ ዓለም እዚኣ ጥራይ ዘይኮነ፣ ኣብ ልዕሊ ኩሉ ሽመትን ስልጣንን ሓይልን ጉይትነትን ዝስመ ዘበለ ስምን ምስ ኣርኣሶ፣ ነቲ ሕልፊ ዘለዎ ዓብዪ ሓይሊ ኣባና እንኣምን፣ ነቲ ሕልፊ ዘለዎ ዓብዪ ሓይሊ ኣባና እንኣምን ዘሎና፣ ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጥዎ ጽልየልኩም ኣለኹ ኢሉ። እንታይ ምዃኑ ልዕሊ ኣእምሮ እዩ። ሃሌሉያ። እስኪ ኩላህና ኣብ ጸሎት ከለና ንመጀመርታ ግዜ ዝመጸ፣ ክሳብ ሕጂ ንጎይታ ክስዕብ ኢሉ ዘይወሰነ፣ ኣብ መንጎና እንተሎ ምልክት ኢዱ የርእየኒ። ኣብዚ ማሕበር እዚ መጽሓፍ ቅዱስ ክንምህር፣ ንክርስቶስ ብምፍላጥ ከነዕብየኩም፣ ክንድግፈኩም ምእንቲ ንጎይታ ክቕበል ዝደሊ እንተሎ ኢዱ የርእየኒ። እዚ ጎይታ እዚ ንኹሉ እዩ መጺኡ፣ ንኹሉ እዩ ሞይቱ፣ ንኹሉ እዩ ኸዓ ተንሲኡ። ኣብኡ ሌላን ጉሌላን የለን። ብኡ ዝኣምን ምድሓን ክረክብ፣ ዕርቂ ምስ ኣምላኽ ክረክብ፣ ህይወት ዘለኣለም ክረክብ ቅጽበት ፍቓድ ኣምላኽ እዩ። እስኪ ንመጀመርያ ግዜ ዝመጸ ጎይታ ክቕበል ዝደሊ ወይ ኣነ ክስዕቦ ደሊ ኣለኹ፣ ክመሃር፣ መጽሓፍ ቅዱስ ክፈልጥ እደሊ ኣለኹ ዝብል እንተሎ ኢዱ የርእየኒ። ሃሌሉያ። ሓራይ እግዚኣብሔር ዝተመስገነ ይኹን። ክንጽሊ ኢና። ሃሌሉያ። ጽሊ ኢና። የለን። ቅዱስን ዘለኣለማውን ዝኾንካ እግዚኣብሔር ኣምላኽና፣ ኣብ ጎይታ ብኢየሱስ ስም ነመስግነካ ኣለና። ኣብ ላዕሊ ኣብ ሰማይ፣ ኣብዚ እውን ኣብ ምድሪ ንዓኻ ዝዳረግ የለን። ኣምላኽና ክትበሃል፣ ንጉስና ክትበሃል፣ ጎይታና ክትበሃል፣ ብኣና ስለ ዘይሓፈርካ፣ ስለ ዘይትሓፍር፣ ህያው ኮንካ ስለ ትነብር እግዚኣብሔር ነመስግነካ ኣለና። ስለ ቃልካ ነመስግነካ ኣለና። ቃልካ ሓቂ እዩ፣ ንስኻ ኸኣ እሙን ኢኻ። ነዚ ተኣመንናዮ ቃልካ በዛ መዓልቲ እዚኣ እግዚኣብሔር ሕቶ ንዘለዎ ሕቶኡ ክትምልሽ፣ ጾር ንዘለዎ ጾሩ ከተንከባብል፣ ዝጸቐጦ ዝኸበዶ ነገር እንተለዎ ብጎይታ ብኢየሱስ ስም ዝተንከባለለ ክኸውን እጽሊ ኣለኹ። ብጎይታ ብኢየሱስ ስም ሓርነት ክኸውን፣ ብጎይታ ብኢየሱስ ስም ጥዕና ክኸውን፣ በቲ ዝተንስአ ሕጂ እውን ኣብ የማን ኣቦ ዘሎ እቲ ብሩኽ ጎይታን መድሓንን ስም ሕንቅል ሕንቅሊተይ ዘበለ ክፍታሕ፣ ቁጻር ዘበለ ክፍታሕ፣ ጸቕጢ ዘበለ ክንከባለል ብጎይታ ብኢየሱስ ስም ይእዝዝ ኣለኹ። ብስም የሱስ ይንከባለል፣ ብስም የሱስ ይቀንጠጥ፣ ብስም የሱስ ማእሰር ዘበለ ኩሉ ይበጣጠስ፣ ብስም የሱስ። የሱስ ህያው ኢኻ፣ ህያው ኢኻ፣ ህያው ከኣ ትገብረና ንስኻ ኢኻ። ቦክራዲ ካላራቦሶ ክራዲያ ኮል ሳራባቶ ክናዲ ኣቦ ላሪዳክሳቲ ካናሞ እንትራዲ ካላራቢ ኦክናሪዳክሳቲ ካላራቦ ሶክራዲያ ኮል ሳራባቶ ክናዲ ኣሩዳባ ካሮ ናሚማኦ ናሪዳክሳቲ ካናቦ። እግዚኣብሔር ነፍቅረካ ኢና። ጎይታ የሱስ ነፍቅረካ ኢና። ኣቐዲምካ ስለ ዘፍቀርካና፣ ክሳዕ መወዳእታ ስለ ዘፍቀርካና፣ ስለ ዘኽበርካና፣ ሽምና ኣብ መዝገብ ህይወት ስለ ዝጸሓፍካ፣ ውሉድካ ስለ ዝገበርካና፣ ብዘለዓለማዊ ፍቕሪ፣ ብዘይትጠዓሰሉ ፍቕርን ጽዋዓን ስለ ዘፍቀርካና፣ ስለ ዝጸዋዕካና ነመስግነካ። ንእመን ኣለና ሳላ ጉስነትካ ብህይወት ኣለና። ንእመን ኣለና ሳላ ጉስነትካን ሓለዋኻን ሎሚ ኣብ ቤትካ ኣለና። ሎሚ ብሰላም ብህድኣት ነምልኽ ኣለና። ክብሪ ንህበካ ኣለና። እግዚኣብሔር ስለ ኣሕዋትና መዘምራን ነመስግነካ ኣለና። ስለቲ ኣብኦም ዘንበርካዮ ጸጋ ንባርኸካ ኣለና። ስለ መማህራን ትምህርቲ ሰንበት ነመስግነካ ኣለና። ንደቅና ስለ ዝገብርዎ ስለ ትግሃቶም ነመስግነካ ኣለና። ስለ ዲያቆናት ነመስግነካ ኣለና። ትሕት ኢሎም ንኣና ብምግልጋሎም እግዚኣብሔር ካብ ቤትካ ንባርኾም ኣለና። ስለ ሜድያ ሚኒስትሪ ኩሉ ነገር ተጻፊፉ ተዋዲዱ ከምዚ ክንግልገል ብምግባሮም ንባርኾም ኣለና። ብሩኻት ይኹኑ እግዚኣብሔር። ስለቶም ኣንጊሆም መጺኦም ገጽካ ዝደልዩ፣ ስለዚ ማሕበር ዝጽልዩ ኩሎም ብርኮም ኣደልድል ንብል ኣለና። ኣብ ቅድሜኻ ሞገስ ኣብ ልዕሊ ሞገስ ይርከቡ ንብል ኣለና። ስለቶም ወጺኦም ኣብ ኣደባባይ ሽምካ ዝእመኑ፣ ክርስቶስ ተንሲኡ ህያው እዩ ኢሎም ዘምልኹኻ፣ ዘመስግኑኻ፣ ዝምስክሩልካ፣ ዝእመኑኻ ቅዱሳንካ ኸዓ ስሊኦም ከዓ ነመስግን ኣለና። መመሊስካ ትብዓት ሃቦም፣ መመሊስካ ጥበብ ሃቦም፣ ማሪኾም ይምፁ እግዚኣብሔር። ስለ ኩሎም ቅዱሳንካ ብሕቡእ ኹን ብጉሁድ ዘገልግሉና ንባርኾም ኣለና። ጸጋ ኣብዝሓሎም፣ ሓይሊ ዕጥቆም፣ መመሊሶም ይወስኹ። እግዚኣብሔር ስለ ዝሰማዕካና ተመስገን። ክብሪ ኩሉ ንዓኻ ይኹን። በተፍቅሮ ወድኻ ብኢየሱስ ስም ኣሜን። ክብሪ ንኣምላኽ ይኹን። ስለ ጸናሓና ናይ ቃል ኣምላኽ ግዜ ንኣምላኽ ነመስግኖ። እግዚኣብሔር ይባርካ ፓስተረይ፣ እስከ ጎይታ ይባርካ ንበሎ። ሃሌሉያ። እግዚኣብሔር ይመስገን። ኣምላኽ ስለ ዝረዳእና ቃሉ ክንሰምዕ ሓዲእና ኣብ ቤቱ ክንህሉ ምሕረት እግዚኣብሔር እዩ እሞ ንኣምላኽ ስለ ዝውን ነመስግኖ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ሃሌሉያ። እተን ዘለዋ መተንባህታ ኣተንቢህና ንኣምላኽ ኣመስጊንና ክንውድእ ኢና። እግዚኣብሔር ይመስገን። ኣጋይሽ እንተለኹም መጀመርያ፣ ኣጋይሽ እንተለኹም ንመጀመርያ ግዜ ናብዚ ማሕበር ናብ ቅዱሳን ተሓብሩ ዘለኹም ሰላም ክንብለኩም፣ ሰላምኩም ከዓ ክንቅበል። ምናልባት ኣጋይሽ እንተለኹም፣ እሺ፣ ካብ ዘለኽዮ እሞ ተንስኢ፣ ሽምኩምን ካበይ ከም ዝመጻኹምን። ኦ፣ እወ፣ እወ። ድሕሪ 2 ዓመት። ናይዚ ቸርች እየ፣ ግን 2 ዓመትን 6 ወርሕን ካብዚ ብሓደጋ ስለ ዝተፈለኹ፣ ኩልኹም ኣብዚ ዘለኹም፣ ዝዓበኹም፣ ዝነኣስኩም ቅዱሳን ከመይ ኣለኹም? እቶም ብቴሌፎን ተጸናንዑኒ ነበርኩም፣ መጺኹም ዝረኣኹም ከዓ ከየመስገንኩኹም ክሓልፍ ኣይደልን። ዝዓበየ ከዓ ነቲ ዓቢ ምሕረት ገይሩ ናብዚ ዘምጽኣና ኣምላኸይ ክብርን ሞገስን ይኹን። ኣሜን፣ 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 ኣሜን። እግዚኣብሔር ይባርክኪ። እግዚኣብሔር ይባርክኪ። ኣብኣ ከለኹ ከዓ ቀጽል ኣቢለ ካብታ ዝወደቕኩላ ምሸት ጎይታ ኣብ ሆስፒታል ከለኹ ዝሃበኒ ናይ ንእስነተይ መዝሙር ስለ ዘላትኒ፣ ምስዚ ሕጂ ዘሎ ኩነታት ናይ ጎይታ ምትስኣእ ስለ ዝኸይድ ሓጻር መዝሙር እየ ዝጽሕፍ። ክብሪ ንዓኻ ይኹን ጎይታ፣ ስለ ጉስነትካ፣ ስለ ምሕረትካ ፈጺምካ። ደጊመ ደጊመ ተመስገን። ከምዚ ግን ምስ ህዝቢ፣ ምስ ቤተ ክርስቲያን ስለ ዝሓወስካ። ዕዱጋት ኢና ሓራ ወፂና፣ ኣያና የሱስ ተበጀወና። ሲኦል ስዒሩ ኣህዛብ ኣድሒኑ፣ ብገርህ ንእመኖ ንቀበሎ። ናይ የሱስ ምዃን ብኡ ምእማን፣ ናይ ዘለኣለም ህይወት ምርካብ ካብኡ። ናይ የሱስ ምዃን ብኡ ምእማን፣ ናይ ዘለኣለም ህይወት ምርካብ ካብኡ። ጎይታ ንዓይ በዛ መዝሙር እዚኣ ኣብ ሆስፒታል ከለኹ፣ ዘጸናንዓኒ፣ ነፍሰይ ዋላ ሓንቲ ከም ዘይኮነት ዘእመንኩዋ በዛ ቃል እዚ፣ በዛ መዝሙር ምስ ሃበኒ፣ በቃ፣ ስጋብ ሕጂ እግረይ እንዳኳሓኳሕኩ ኪዲ፣ ኣይቅበለክ፣ ኣየኽብረክን እየ ዝብላ በዛ ቃል ዝሃብ፣ በዛ መዝሙር እዚ እያ ስጋብ ሕጂ። ንኣምላኽ ኣመስግኑለይ ቅዱሳን። ክብርን ምስጋና ክብሪ ንኣምላኽ። ሃሌሉያ። እግዚኣብሔር ይመስገን። ክብርን ጎይታ ይኹን። ሃሌሉያ። ካልእ እንተሎ? ኦ፣ በዚ ኣለካ መራ። ሽምካን ካበይ ከም ዝመጻኻን? ስመይ ኣስመሮም ተስፋዝጊ፣ ካብ ካርቱም ሱዳን እየ መጽየ። በዓል ቤታ ንሃና ጸጋይ ማለት እዩ። እሺ፣ እንኳዕ ደሓን መጻኻ ኣስመሮም፣ እንኳዕ ደሓን መጻኻ። ብጣዕሚ ባህ ይብለኒ፣ ምስክርነት ኣለኒ። መጀመርታ ክብርን ምስጋናን ይኹን ነቲ ልዑል ኣምላኽ ኣብዚ ዘብጽሓኒ፣ ከምኡ እውን ነዚ ማሕበር እዚ ንስለይ ጾር ወሲዱ፣ ብዙሕ ጸሎትን ብዙሕ ዝሓለፍክዎ ኩነታት እዚ ማሕበር ይፈልጦ እዩ። እግዚኣብሔር ግን ካብቲ ዝነበርክዎ ኣውፂኡ ኣብዚ ኣብ ማእከልኩም ክህሉ ስለ ዘብቅዓኒ ክብርን ምስጋናን እግዚኣብሔር ይኹን። እግዚኣብሔር ይባርካ ኣስመሮም፣ እግዚኣብሔር ይባርካ። ካልእ እንተሎ? እሺ፣ የለን ማለት እዩ። እቲ ቀዳማይ ጻውዒት ንኹልና ኣወዳት ኣዋልድ፣ ምናልባት ናይ ትምህርቲ ሰንበት ክንምህር እንኽእል እንተለና፣ ቤተ ክርስቲያን እንዳሓለፈ ዓመታት ብዙሕ ግዜ ትጽውዕ ነይራ። ብዙሓት መምሃራን ከኣ ኣለዉ፣ እግዚኣብሔር ይመስገን። ሕጂ እውን ደቅና ይበዝሑ ስለ ዘለዉ፣ ዝያዳ ምስቲ ምብዛሕ ድማ ዝያዳ መምሃራን የድሊ ስለ ዘሎ፣ ስለዚ በዚ ነገር እዚ ከነገልግል፣ እቲ ኣገልግሎት ንኣምላኽ እዩ፣ ኣምላኽ እዩ ዝበና፣ ንኣምላኽ ኢና ከኣ ነገልግል። ስለዚ ኣገልግሎት ከኣ በረኸት እዩ፣ እግዚኣብሔር ይባረኽ። ብፍላይ ድማ ንህፃናት ምግልጋል ማለት እዩ። ስለዚ ንህፃናት ወይ ከኣ ምስ ትምህርቲ፣ ምስ መምሃራን፣ ናይ ትምህርቲ ሰንበት ከገልግል እየ፣ ከገልግል እኽእል እየ ዝብል ወዲ ይኹን ጓል፣ ክትረኽቡና ዝያዳ ድማ ነተባብዕ ማለት እዩ። ንእሽተይ ጸጋ ኣላትኒ፣ በዚኣ ድማ ክሽርፋ ይደሊ እየ ድብል ሰብ እንተሎ፣ ደቅና ንምግልጋል ብሓባር ነገልግል። ስለዚ፣ ጉልበትና፣ ግዜና ከይሓባእና፣ ነቲ ኣገልግሎት እግዚኣብሔር ይመስገን ከነገልግል ቤተ ክርስቲያን ተተባብዕ ኣላ። ስለዚ በዚ ነገር እዚ ከተገልግሉ ትደልዩ፣ ንሽማግለታት ክትረኽቡና ትኽእሉ ኢኹም። ንሓውና ኣኽሊሉ እውን ናይቲ ሚኒስትሪ ኣገልጋሊ ማለት እዩ፣ ክትረኽብዎ ትኽእሉ ኢኹም። ብኡ ድማ ኣበርክቶኹም ተገልግሉ ማለት እዩ። በቲ ኣምላኽ ዝሃበኩም ጸጋ ተገልግሉ። ብሩህ ድዩ? ስለዚ ዝያዳ፣ ዝያዳ፣ ዝያዳ እግዚኣብሔር ይመስገን ደቅና ዘገልግልዎም ሰባት ይደልዩ ኣለዉ። ስለዚ ኩልና ኣብዚ ነገር እዚ ድማ ኢደ ኢድካ ክንብል ብጣዕሚ ጽቡቕ እዩ። ደቅና ኣብ ቤት ኣምላኽ ክዓብዩልና ወይ ከኣ ኣብ ቤት ኣምላኽ ክስረቱልና መብዛሕትኡ ሰብ ይደሊ እዩ። ግን እቲ ግቡእና ክንገብር ከኣ መሰረታዊ ነገር እዩ። እግዚኣብሔር ይመስገን። ስለዚ መሰረታዊ ነገር ክንገብር እንድሕር ኮይንና ከኣ መምሃራን ዝያዳ የድልዩና ኣለዉ። እቶም መምሃራን ድትክእዎም ሰባት፣ ድሕግዝዎም ሰባት ይደልዩ ኣለዉ። 2 ዓመት ሙሉእ ፕሮግራም ከይረኣዩ ኣብኡ ጥራይ የገልግሉ ኣለዉ። ንሕና ከኣ ኣብዚ ኣለና። ስለዚ ኣብዚ እኳ ንእሽተይ መታን ክካፈሉ፣ እግዚኣብሔር ይመስገን፣ እታ ትግብኣና ንግበር። ብፍላይ ድማ በዚ ነገር እዚ ነትግሃሉ፣ እግዚኣብሔር ይመስገን። ስለዚ ጻውዒት ቤተ ክርስቲያን እዩ። ኣብዚ ነገር እዚ ከነገልግል እንኽእል ኩልና ንመዝገብ፣ ብሓባር ድማ ደቅና ፍሬኦም ክንርኢ ኢና። እግዚኣብሔር ይባረኽ። ካልእ ድሓለፈ ዝሕበር ዝነበረ እዩ። ወለድን መምሃራንን ኣገልገልትን ክንራኸብ ኢና። እግዚኣብሔር ይመስገን። ስለዚ ኩልኹም ወለዲ ኣብ መወዳእታ ኣብ ድሕሪት ክንተርፍ ኢና። እግዚኣብሔር ይመስገን። ብዛዕባ ደቅና ድማ ክንዘራረብ ኢና። ስለዚ ኩልና ይግብኣና እዩ። ምናልባት ግዜ የለን ድብል ሓሳብ ክህሉ ይኽእል እዩ፣ ክሓጽረና ይኽእል እዩ። ግን ዋጋ ከይከፈልና ድማ ደቅና ኣብ ቤት ኣምላኽ ክጸንዑ ኣይክእሉን እዮም። ስለዚ ኩልና ወለዲ ኣብ መወዳእታ ኩልና ንትረፍ፣ ኩልና ይግብኣና እዩ። ኩልና ኸኣ ክንዘራረብ ከኣ ነጻ ኮይንና መታን ክንክእል፣ ኩልኹም ወለዲ ኣብ መወዳእታ ትረፉልና። እግዚኣብሔር ይመስገን። ስለዚ ደቅና ክንኣሊ እንኽእል፣ ምናልባት ንኣሽቱ እንተለውና፣ ሰብኣይ ወይ ሰበይቲ ሓዲኡ ይተርፍ ኣብዚ፣ ሓዲና ድማ ደቅና ንኣሊ። ስለዚ ፕሊስ ኣብ መወዳእታ ወለዲ ኩልኹም ኣብ መወዳእታ ንጽናሕ። እግዚኣብሔር ይባርኩም። ካልእ መደብ መንእሰያት ድመጽእ ደሎ ኣብቲ ምዱብ ግዚኡ ኣለና። ስለዚ ኩልኹም መንእሰያት ኣብቲ ዝመጽእ መደብ ትሳተፉ፣ መራሕቲ መንእሰያት ይዕድሙኹም ኣለዉ። ካልእ መደባት ቤተ ክርስቲያን ከምቲ ኩሉ ግዜ እንብሎ ሰንበት ሰንበት ሰዓት 10:30 ድጅምር ፕሮግራም ኣለና። እግዚኣብሔር ይመስገን፣ ካብ 10:30 ክሳብ 11 ናይ ጸሎት ግዜ እዩ። ኣብቲ ናይ ጸሎት ግዜ ኩልና ንምጻእ። እግዚኣብሔር ይመስገን። ድሕሪኡ ኸኣ ናይ ኣምልኾ ግዜ ማለት እዩ። ኣብቲ ዘሎ ሰሙን ሙሉእ ናይ ባይብል ዲስካሽን ቦታ ድማ በብቦትኡ ባይብል ዲስካሽናት ኣሎ። እቶም ዘይሓበርና ወይ ከኣ ብተፈላለየ መንገዲ ኣብኡ ዘይተጠርነፍና ኣብኡ ንጠርነፍ። ንቦታን ኣበይ ከም ዘሎን ንምሕባር ንኣገልገልቲ ክንሓትት ንኽእል ኢና። ካብኡ ድማ ኣብቲ ዝግባኣና ቦታ ንሳተፍ ማለት እዩ። ዓርቢ ድማ ኩሉ ግዜ ናይ ጸሎት ግዜን ናይ ትምህርቲ ግዜን ኣሎ፣ ካብ ሰዓት 7 ክሳብ ሰዓት 9 ማለት እዩ። ኣብዚ እውን ክንግልገልን ከነገልግልን እቲ ኣፍ ደገ ክፉት እዩ። እግዚኣብሔር ይመስገን። ስለዚ ኣብኡ ብሓባር ንጸሊ፣ ብሓባር ከኣ ንኣምላኽ ነገልግሎ። ኣብ ወርሒ ሓደ ግዜ ድማ ናይ ደቂ ኣንስትዮ መደብ ኣሎ። ኣብ መጀመርያ ወርሒ ደላ ሰሙን ማለት እዩ፣ ቀዳም። ስለዚ ኣብኡ ድማ ኩልኽን ደቂ ኣንስትዮ ኣብቲ ዘሎ መኣዲ ክትሳተፋ ቤተ ክርስቲያን ኣብዚ እውን ተዘኻኽረክን ኣላ። እግዚኣብሔር ይመስገን። እሱ እዩ ደለና። ተንሲእና ንኣምላኽ ኣመስጊንና ክንውድእ ኢና። ክብሪ ንኣምላኽ ይኹን። በዚ ድማ ንኣምላኽ ነመስግኖ። በዚ ዝወዓለ ኩሉ ክፍሊ ኣገልግሎት፣ ኩልኹም ብተፈላለየ ክፍሊ ኣገልግሎት ብዝረአን ብዘይረአን ንኣምላኽ ከተገልግሉ ዝወዓልኩም፣ ከምዚ ኢልና ንኣምላኽ ብሓባር ከነገልግል ናይ ኩሉና ግደ ነይሩ። እግዚኣብሔር ይመስገን። ስለዚ ኩልኹም ከኣ እግዚኣብሔር ይባርኩም። መዘምራን፣ ሜድያ ሚኒስትሪ፣ ጸሎት ጉጅለ፣ ናይ ኪድስ ሚኒስትሪ፣ ካልእ እተፈላለየ እግዚኣብሔር ይመስገን። ቅዱሳን እውን ናብ ቤት እግዚኣብሔር ብሰላም መጺኹም ሕብረት ኣሕዋት ምድላይኩም፣ እዚ እውን በረኸት እግዚኣብሔር ይመስገን። በዚ ድማ ንኣምላኽ ነመስግኖ። እግዚኣብሔር ይባረኽ። ሃለሉያ። ሃለሉያ። ኣብ ቤት እግዚኣብሔር ምርካብ ብጣዕሚ ዕድል እዩ። እግዚኣብሔር ይመስገን። ግዜኻ ምስ እግዚኣብሔር፣ ግዜኻ ምስ ቅዱሳን ምሕላፍ በረኸት እዩ። እግዚኣብሔር ይመስገን። ስለዚ ንኣምላኽ ድማ ስብሓት ይኹኖ። ሃለሉያ። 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 ንኣምላኽ ነመስግኖ ኣሕዋተይ። እግዚኣብሔር ይመስገን። ሃለሉያ። ብዛዕባ ትንሳኤ ክንምሃር ጸኒሕና። ክብሪ ንጎይታ ይኹን። እቲ ዝተንስአ ጎይታ እግዚኣብሔር ይመስገን። ህይወትና፣ ሃለሉያ፣ ኣብቲ ዝተንስአ ጎይታ ተማዕቂባ ትነብር ስለ ዘላ እግዚኣብሔር ይመስገን። ምስጢር ምህላውና ኣብዚ ቦታ እዚ፣ ምስጢር ምድሓንና እውን መሰረቱ ንሱ ስለ ዝኾነ እግዚኣብሔር ይባረኽ። ሃለሉያ። ኣዚና ንኣምላኽ ከነመስግኖ ይግብኣና እዩ። ክብሪ ንጎይታ ይኹን። ሃለሉያ። ርሑቓት ዝነበርና፣ ሕጂ ግና ብክርስቶስ የሱስ ዘቕረበና፣ ሃለሉያ። ኣብ ጸልማት ዝነበርና ህይወት ዝረኸብና፣ ተስፋ ደይብልና ዝነበርና፣ ሕጂ ግና ተስፋ ዘለና፣ ሃለሉያ፣ ቅዱሳን ኮይንና። ክብሪ ንጎይታ ይኹን። ሃለሉያ፣ ሃለሉያ። በዚ ነገር እዚ ንኣምላኽ ከነመስግኖ፣ በዚ ነገር እዚ ንኣምላኽ ልዕል ከነብሎ፣ በዚ ነገር እዚ ውሬታ ክንመልስ። ሃለሉያ። ፍቓድ ኣምላኽ እግዚኣብሔር ይባረኽ። ሃለሉያ፣ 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 ሃለሉያ። እዚ ናይ ትንሳኤ መንፈስ ድማ ኣብ መንጎና ኣሎ። ክብሪ ንጎይታ ይኹን። እዚ ናይ ትንሳኤ መንፈስ፣ እቲ ንክርስቶስ ኢየሱስ ካብ ምዉታን ዘተንስአ መንፈስ ኣባና ድማ ኣሎ። እግዚኣብሔር ይመስገን። ኣባና ድማ ሓዲሩ ኣሎ። ቦታ ገይሩ ኣሎ ኣባና። እግዚኣብሔር ይመስገን። ዕርቡን ኣቐሚጡ ኣሎ ኣባና። እግዚኣብሔር ይባረኽ። ደዘክረና፣ ዝምህረና፣ ዘጸናንዓና፣ ሃለሉያ፣ ዘበርትዓና መንፈስ ኣብ ውሽጥና ኣሎ። ክብሪ ንጎይታ ይኹን። ሃለሉያ። ሃለሉያ፣ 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 ሃለሉያ። ሃለሉያ፣ ሃለሉያ። ድዛረበና መንፈስ፣ ዘበርትዓና መንፈስ፣ ዝሃንጸና መንፈስ፣ ድመልሰና መንፈስ፣ ሓይልና ዝሕድስ ናይ እግዚኣብሔር መንፈስ ኣብ ህይወትና ኣሎ። እግዚኣብሔር ይመስገን። ሃለሉያ። ኣብቲ ዳግም ዝተወለደ ሰብ ዕሩብን መንፈስ ቅዱስ ኣሎ። እግዚኣብሔር ይባረኽ። ሃለሉያ። ስለዚ ድማ ንኣምላኽ ስብሓት ይኹኖ በዚ ነገር እዚ እውን። ሃለሉያ። እግዚኣብሔር ኣቦና ኣዚና ነመስግነካ ኣለና። ጎይታ በዚ መዓልቲ እዚ ስለ ዝረዳእኻና እግዚኣብሔር ክብሪ ንበካ ኣለና። ደቅኺ ካብ እግዚኣብሔር ተምሃሩ ክኾኑ እዮም፣ ሰላም ደቅኺ ድማ ክበዝሕ እዩ ከም ዝበለ ቃልካ ጎይታ፣ በዚ መዓልቲ እዚ ካባኻ ዝኾነ ትምህርቲ፣ ካባኻ ዝኾነ ግዜ እግዚኣብሔር ስለ ዝኾነልና ኣዚና ክብሪ ንበካ ኣለና ጎይታ። በዚ መዓልቲ ንዘገልገሉ ኩሎም ቅዱሳን እውን እግዚኣብሔር ኣምላኽ ስሊኦም እውን ኣዚና ነመስግነካ። እግዚኣብሔር ዘለዎም ጸጋ፣ ዘለዎም ሓይሊ፣ ዘለዎም ጉልበት እግዚኣብሔር ዘለዎም ሰናይ ነገር ድማ እግዚኣብሔር ኣምላኸይ ክበዝሕን ወኣምላኽ ክዕምርን እግዚኣብሔር ካብ ጸጋኻ ክበዝሓሎም እግዚኣብሔር ንጽሊ ኣለና። ጎይታ ህዝብኻ እውን እግዚኣብሔር ኣምላኸይ ወኣምላኽ ናብ ቤት እግዚኣብሔር ንምምጻእ ሓይሊ ስለ ዝረኸበ እግዚኣብሔር ክብሪ ንበካ ኣለና። ከምዚ ኢልና ኣብ ቤትካ ምእካብና፣ ከምዚ ኢልና ኣብ ቤትካ ምህላውና እግዚኣብሔር ካብ ጸጋኻ ስለ ዝኾነ እግዚኣብሔር ኣቦ ስለቲ ማእለያ ዘይብሉ ጸጋኻ ጎይታ ክብሪ ንበካ ኣለና ጎይታ። ጎይታይን ኣምላኸይን እግዚኣብሔር በዚ መዓልቲ እዚ ድማ እግዚኣብሔር ኣምላኽ ሕዙን እንተሎ ክጸናናዕ ጎይታ ንጽሊ። ሕሙም እንተሎ እግዚኣብሔር ሃለሉያ ካብ ጸጋኻ ተላዕለ ፈውሲ ክኾነሉ ጎይታ ንጽሊ። ዝደኸመ እንተሎ እግዚኣብሔር ኣምላኽ ክብርትዕ ጎይታ ንጽሊ። ኣብ ዝኾነ ይኹን እዋንን ቦታን እግዚኣብሔር ኣምላኽ ኣእምሮ እተታሕዘ እንተሎ እግዚኣብሔር እውን እግዚኣብሔር ኣቦ ሰላም ካብ ህይወቱ ክበዝሕ ጎይታ ንጽሊ። ኣብ ህዝብኻ እግዚኣብሔር ሰላምካ ክበዝሕ ጎይታ ንጽሊ። ዓወትካ ክበዝሕ ጎይታ ንጽሊ። ብርትዕኻ ክበዝሕ እግዚኣብሔር ኣምላኽ ኣብ ልዕሊ ኣወዳትን ኣዋልድን ጎይታ ንጽሊ። ወኣምላኽ እቲ ቅዱስ መንፈስካ፣ እቲ ኣብ መንጎና ዘሎ መንፈስካ ጎይታ፣ ዝያዳ ድማ ክገዝኣና፣ ዝያዳ ድማ ክመልከና፣ ዝያዳ ድማ እግዚኣብሔር ንዕኡ ድማ ክንግዛእ ንሕና እውን ጎይታ ብጸጋኻ ክትድግፈና ጎይታ ንጽሊ። እግዚኣብሔር ተሪፍና ዘሎ ግዜና ኩሉ ንስኻ ባርኽ፣ ብጎይታ ብኢየሱስ ክርስቶስ ሕያው ስም ኣሜን። እግዚኣብሔር ባርኩም፣ እግዚኣብሔር ባርኩም፣ ሰሙንኩም ብሩኽ እዩ። ስለዚ ኩሉና ወለዲ ኣብታ ዘለናያ ዓቕሉ ጸቢብዎ ዝሕዞ ዝሰኣነ፣ ኣብ ቤትን ኣብ ደገን ብኹሉ ዝተሓለለ፣